رنجرات لا غيركا شبوت أبكها أسيركا أبتفيد ديلافات نبي زكاة مستسألس كمزي بقى أنبسا هو يمسلخو كم يكون مخرة تزي سمي كابل مكراي مكرر كان كنا نايت ميتن ناي مؤزفتن أكبابان زل برزل نهزب تجرايته انتهى رخي هسيو كحلفلو زبقى شوار هزب خنسو إذا هاجر زيا هاجر سماعتا حدري جدانه حجي أبانا بسحا تشرار فلو بحر حدش نجر انتهى لدي حدش سلا انتهى لدي زنبرة كوي بحري زز مثلا حلم كويسي أنا بنفسي كبيجو دلوية بهذه دلوية مين تيرترا إذا هاجر زيا هاجر حلالات يا هاجر سوات حدر لنا نز حدري نعيت رايكون ندكايون حدر اللقوم إلى زلا بزل الله سبي قاتلون قالوا درا والفيديو دليس عينيره دلوات تلتلو بحجون كدارو زخدلو بمول أمني أترا دلوات دومسكا 4 شهيد ويد تشحن قال $1 يا غور حتى زبلن زمان قستمو لك أتن قريسو كفلن نزلو انت زفلني انت حيزم تربان أقول لك جنة معراي كندزي شيء كفلا للنفس لو كبت زبلني أفسكندر زلون كم انت زبلني نحكي منو غمو نهاية مرتو غمو كله تي كغفلة زبلني تشارجز واي فيس انت زغفل حنت شحنا فاول حيزم ترفت أي مترفكم كابتن 14 بحيل الدقمان أي ملو منقص سلسلة قبرين بخيسك نزي يرتع النبي نزي منقص زي مونا نالع يقولوا الزينة عدلن يعطات حزبي إنا يمان سقامنا لومي بملو انتريها مخرز دل ترايا بإسرائيل الناس لكبور بريزيدنت إسياس قاعد منتعلنا يمنى مهنياتو الصحة خد وازن نبر نحنا هننبر إيترا خد نبر كباب 6 عامات زوجها يكال الله خزاها جرزيا دخان كعسبهم ترخبوا الله ترتري باللي سلام زخبركمن زخبركن تخاطرتي إرتريان ميديا نيتورك كمي كنيهم كم غزلتا نايتي أبتفلالي زعباتات نمسكم لمون أباسر صعب زخونة تحستو حزنا لكم مزينا لنا أبز حلف أوانات نايتي بتخاطرتالي نغرب لكم زنبرنا هزباو جنبار كينو بقالات بقانقوا قبري زارف فترة بزبل أبنوس أرستي أبشامنا يكفال زين الصف صنعت حزبي إرترا بزبل تحستو مس بصاي بركة برهان بليناي ناينا كايدو زلنا تخاطرتالي على أغريمنا لكم نيرنا لو مدما بتاشعي كفال أبنوس كفال ناي زينة صف صناعات حزبي إرترا بزبل كلا كفال مقاصة تحيزنا لكم قريبنا لنا نمكت لكم بعبرات نعدمنا نبملوت حستو نبقاشانا خبلكم قاشانا فلمان قاعد حمزها هراي مو المستخدمات التنابز حلف أوانات بقصة على خاطر رقم يركا أب دروتاش أكفال وزحنا لنا نايتي زباو جنبار كينو بقالات بقانقوا قبر زارة فترة بزبل عاب تحستو أب أسر سعبا نوس تحستو دما زين صنعت حزبي إرترا زبقسنا تحستو لهم خلاك فالو كن مصو مخنا انتغاداتنا حبيرنا قدامنا السلام كتب لهم نبزع وانا خناتو جمرة أني اللي نعاكم التي تبركات عليس إن قبل لنا كبريكم عدامكم تبردها بالله بموتى التي عرستي بزنزل العرستيو أنزل كام سلامتان كرادي كنس يوهانا بزقات عمنا بل 34 كان بعي كبر بعد ناتنا يوهانا نقول نسبة إرترا يوهانا نتيجة حالتها كتقال إرترا بعالي دما نقول بريزيدنتي سياسة بزقات عمنا زي فليز بلون يمثلني نايلو زبان بعال استي سرعتات شوال بلون وين سنة شوا ويجزي تهرفان ويفلمي ناي بحري زبل ورا دقيسو أج كلاعين زلوان من قطعمو فليز ولا يدبرو تبغى قطعمو هاي نعنا أبتي أبكم زورار زي حلمولون زهار كلون زنبها كلون زلوان كان إحنا بصناعة زبير ترى عملكتنا خنزار كلنا بطعم دس سجن معناته ذاتي ورارن من بها كرفان مكرلو بتخا بصناعتنا نزار بدلنا سجازي أقدر ستوبيكيو
በታ ሓደ ሸነኽ ወይ መዳዩ ከዓ እቶም ዕሱባት ወይ ለሃስቲ ቢያትን በሎም መልሓሶም ዝነኸስሉ እዩ። ምክንያቱ ቀጻሊ ህዝብን መንግስትን ኤርትራ ወይ ንኤርትራ ከም ቀጻሊ ተኽተኺት ኩናት ገይሮም ዝገልጽዎ ነበሩ። ኣብዚ እዋን እዚ ንሕና ከም ዘይኮንና ተኽተኽቲ ናይ ኩናት እኳ ደኣ ጸላእቲ እቶም ዝነበሩ ጸላእቲ ሓደስቲ ጸላእቲ ይኮኑ መሊሶም ደጊሶም ሕጂ ከልዕልዎ ከለዉ ታርስቲ ኤርትራ ኣበጋሲትን ተኽተኺትን ናይ ኩናት ከም ዘይኮነት እኳ ደኣ ብቐጻሊ ኣብ መኸተን ምክልኻል ልኡላውነታን ናጽነታን ከም ዘላ ዝመስክር ስለ ዝኾነ እንኳ መልሓሶም አንከሶም ክብል ይፈቱ። ክቡራትን ክቡራንን ተኸታተልቲ ኤርትራያን ሜድያ ኔትወርክ ደጊምና ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዳግማይ ሰላምታና ነቕርብ። በጋጣሚ እውን ዘለናዮ ቅንያት ኣብ ታሪክ ህዝቢ ኤርትራ ሃንቀውታ ዘመናት ዝተጋህደላ ብርኽቲ ወርሒ ጉንበት ኢና ዘለና። እዛ ወርሒ እዚኣ ነቲ ናይ 30 ዓመታት መሪር ቃልሲ ፃማ ዝፈደየት ወርሕያ ወርሒ ጉንበት ንህዝቢ ኤርትራ ማለት እዩ። ስለዚ በዚ ኣጋጣሚ ድማ ንኩሉ ህዝቢ ኤርትራ ውሽጢ ሃገርን ወፃን እንቋዕ ንፅንብል ናጽነትና ክንፅንብል ኣብቅዓና ንብል እግል ኩሉ ሸዓብ ኤርትርያ ዲብ ቀበድ ዓድ ልግባእ ዲብ ካርጅ ኣሰናይና ዲብ ዒድ እስትቕላል ዲብ ዒድ ሕርየት ኣብፃሕና ንብል ብል መናሰበትሊ ሕጂ ብቐጥታ ናብቲ ዘለዓልናዮ ዛዕባ ክንቅፅል ተኸታተልትና ዘይነፅፍ ፅንዓት ዝብል መቐፀልታ ክፋል ናይቲ ብኣሰር ሰዓብ ዝሓለፈ ዝገበርናያ ካልኣይ ክፋል እዩ ሎሚ በረኸት ሎሚ እውን ኣብዚ ዘይነፅፍ ፅንዓት ህዝቢ ኤርትራ ዝብል ዛዕባ በጊስና ዘለና ካልኣይ ክፋል እንታይ ኢኻ ትብሎም ተኸታተልትና? እቲ ናይ ቅድሚ ሕጂ ዝተናኸፍናዮ ኣብ ሻምናይ ክፋል ያኻ ንኡስ ክፋል ናይታ መበል ሻምናይ ክፋል ኮይኑ ምናልባት ገለገለ ዝተረፈ እኮ ዘይኮነስ ብሰዓታት ዘይኮነስ መፅሓፍቲ ደሪስካ እውን ዘይውዳእ ስለ ዝኾነ እቲ ጽንዓት ኣዝዩ ሰፊሕ ድሕረ ባይታ ዘለዎ ክኢላታትን ተመራመርትን ክበልፅዎ ዝግባእ እዩ። ይኹን እምበር ውሕዳት ኣብነታት ተጠቐስና እውን ንመላእካ እምበር ኣይሃስን ብዝብል ኢና ቀሪብና ዘለና እንተዘይኮይኑ ልዕሌናን ብተዓፃፃፍን ክምድርሉ ዝኽእሉ ኣካላት ክህልዎ ይኽእሉ እዮም። ግን ሓደ ወይ ካልእ ኢልካ እውን ክሕለፍ የብሉን ብባዕቕምኻ ስለ ዝኾነ ዘመተ እዚ ንኡስ ወለደ እውን ጽንዓት ህዝቢ ኤርትራ ምናልባት ክግለጽ ከሎ ከምዚ ፅውፅዋይ እውን ይመስል ሓዳሕደ ኢለ እምበር ሓቅነት ኣሎ ወይ ክሳብ ትብል ኢኻ ዝገብረካ። ምክንያቱ ተኣምራት እዩ ሰብ ፍጡር ወዲ ኣዳም ክትፃወሮ ይኽእል እትብሎ ኣይኮነን እቲ ህዝባዊ ግንባር ወይ ህዝቢ ኤርትራ ተፃዊሩ ኣብ ዝበፅሕ እዚ መድረክ እዚ ዝበፅሓሉ ልዕሊ ህይወት ከፊሉ እዩ በፂሕዎ። ምናልባት ፅንዓት ሊና ንብ ዘለና ነኮ ብሰለስተ መትከላውያን ኣዕኑድ ወይ ፒላርስ ዝቆመ እዩ ክብለልክዎ ነይረ። ከመይ ተቐዳማይ ጽኑዕን ሓቀኛን ህዝቢ ኤርትራ ምህላው ነፈረግ ዘይብሉ ካሉ ዘይዓፅፍ ወሲሉኻ ዘይመልስ ህዝቢ ብምህላው እዚ ሓደ ፋክተር እዩ። እቲ ካልኣይ ፋክተር በልሕን ማእዝን ዘይስሕትን መንግስቲ ምህላው ኣዝዩ ፀኒዑ ዘጽንዓካ ህዝቢ መንግስቲ ማለት እዩ። ዘይከሃተር ምስ ዝመፀ ንፋስ ዘይልወጥ መንግስቲ እዚ ምህላው ንበዓል ነዚ ጽንዓት ክትጸንዕ ዝያዳ ዘብል እዚ ካልኣይ ፋክተር። ሳልሳይ ፋክተር ናይ ነዊሕ ራእይ ዝወነነ መሪሕነት ኣዝዩ ምኩር ነዊሕ ራእይ ዝወነነ መትከላዊ እምነት ዝሓዘ ማለት እዩ። እቲ ሳልሳይ ድማ እቲ ክንህ ዘይብል ጅግና ሓይልታት ምክልኻል ምህላው ማለት እዩ። እንቲ ህዝብን ሃገርን በጃ ዝሓልፍ ተበገስ ከይበልካዮ ዝብገስ ዋጋ ክቡር ዋጋ ከፍል ኩሉ ግዜ ድሉው ዝኾነ ማለት እዚ ከዓ ኣብ ግዜ ሰውራ ዝጀመረ ማለት እቲ ናይ መንእሰይ ሓይሊ ብፍጹም ክትገልፆን ኣሸጋሪ ዝኾነሉ ማለት እዩ። ሕጂ እዚ መትከላት ናይ ሰለስተ ድምር ውፅኢት ናይዞም ሰለስተ ዕኑድ ወይ ፒላርስ ኮይኑ ስማኒ ጽንዓት ተኻዳይት ሓድነት ማለት እዩ። ሕጂ መለለይ ወይ ሕላገት ናይ ህዝቢ ኤርትራ እንታይ እንተይብልና ሓድነት ነታ ጽንዓትካ ሓድነት እያ ትወልዳ። ህዝባዊ ሓይልታት ውሉድ ካብ ጅምር ጀሚሩ ድሕሪ ህዝባዊ ግንባር ማለት እዩ ነዚ ጽንዓት እዚ ብግቡእ ቀስቂሱ ሰሪሕሉ ክሳብ ደክም ሰዒዱ እዩ ስኢሉ ዝመፀ ትማሊ ኣብ ገሊኡ ከም ዝረአኹም እዚ መትከል ዘይብሉ ዕንቆት ዘይብሉ ሻለው ዝመስሎም ከም ጽንዓት ህዝቢ ኤርትራ ፈርከሽከሽ ክብል ክንደይ ተፈቲ ብቐሊሉ ፈርከሽከሽ ዝብል ኣይኮነ። ምክንያቱ ነዊሕን
ረዚን ድሕረ ባይታ ስለ ዘለዎ ስለዚ ነዚ ፅንዓት እዚ ብከመይ ክንገልፆ ንዝብል ህዝባዊ ምንባር ብግቡእ ኮስኪሱ ዘምፅኦ እሞ ኣብ ኣዝዩ ሓፂናዊ መትከላዊ እምነት ይቐይር እዚ መትከላዊ እምነት ክንብል ከለና ሕጂ ኣብ ካልእ ዓለም እንታይ ኣሎ ህያባት ይለዋወጥ ውድ ሰባት ማቴርያላዊ ገንዘባዊ ፍቁራት እውን ናይ ፊዮሪ ናይ ገፀ በረኸት ናይ ፍቅሪ ምልክት ይለዋወጡ ትርኢ ኢኻ ኣብ ህዝቢ ኤርትራ ወይ ኣብ ኤርትራ ግን ሂወት ይኽእልዮ ሂወት ሚንቲ ካልእ ሚንቲ ህዝቢ ሚንቲ ሃገር ሚንቲ ምፅኣይካ ሓደ ጅግና ሓንቲ በጠሎን ግትር ኢላ ወይ ሓንቲ ሃይሊ ብፀላኢ ዘይስግር ዓቐበት ኣብ ዝኾነሉ ቻሌንጅ ኣብ ዘጋጥመሉ ብድድ ኢሉ ታንኪ ሒዙ ኣነ በጃ ክኸውን እየ ኢሉ ታንኪ ሒዙ ነቲ በጠሎኑ ናይ ፀላኢ ረጋዲፁ ረሚሱ ኣነ ጥራይ ምስኦተይ ጥራይ ይእተዋ እታ ቦታ ሶም ጥራይ ይድሓም እምበር ኣነ ኢሉ መስዋዕቲ ከም ብርዱእ ወሲዱ ክኣቱ ከሎ ካብዚ ዝዓቢ ፅንዓት እንታይ ለይካ ትዛብቶ ሓደ ወጉእ ተበሳሲዑ ኣብ ትሕቲ ሕክምና ተኣላየ ከሎ ምስ ምርኩሱ ከሎ ኣነ ምስኦተይ ኣዲዐ ኣለኹ ድፋዕ ክኸይድ ኣለኒ ኢሉ ኣሻፈረኝ ኢሉ ቀፃሊ ምስ ሓካይም ክሳብ ዝበኣስ ገሊኦም እውን መሪቖም ከይዶም ቀዳማይ ክስሉ ከይሓወየ ካልኣይ ተወጊኦም ኣብኡ ዝምለሱ ዛንታውን ብቐፃሊ ዝሰምዕ እዚ ምናልባት ከምዚ ከመይ ኢሉ ከብል ይኽእል ነቲ ዘይርከበ ወለዶ ማለት እዩ ክንዩ እዚ ንገልፆ ዘለና ተገሊፁ ተሰሪሑ እዩ ኣብ ኤርትራ ዘይተገልፀ እምበር ዘይተገብረ ጅግንነት ኣለ ኢልካ ክዛረቡን ኣይትኽእልን ኢኻ ሓንቲ ባዮሎጂካዊ ተፈጥሮ ኮይኑ ተጋዳሊት ጓል ኣንስተይቲ ተጠኒሳ ኣነ ካብዚ ኩናት እዚ ከይተርፍ ብዝብል ኒሕ ካብ ብፆታ ከይተርፍ ከይትነግሩ ከይትነግር ከይትነግሪ ነፍሰ ጦር ምዃና ማለት እዩ ነቲ ኩናት ከየምጣሙ ከተርክብ ኢላ እንድሕር ትጎያ ኮይና ዕድለኛ ኮይና እንድሕር ካብ ብሱል ጥረ ተሪፋ ፅቡቅ ኣይኮነን ምስ ዕሸላ ምስ ካልኣይ ርእሳ ትስዋዕ እንተኮይና ካብዚ ዝዓቢ ፅንሓት እንታይ ሓደ ኮንጎ ብትኽታ ፍፁም ዓይና የተወጅና ዘይትፈልጠሉ ዘይትለልየሉ ልግብጋብ ዝተኸድነ ሓደ ወይ ክልተ ኮንጎ ሓንደሲ ተመፅአኖ ኣነስ ገና ብኳኮይቱ እግሩ እንዳደመየ ነቲ ምሳኤ ጥራይ ሃብዎ ክሳብ ጥራሕ እግሩ ዝኸይድ ዝብል እንተኮይኑ ኣብታ ንእሽተይ ራሕባ ትበሃል ሸሓኒ ብስምላ ኢልካ አልሐምዱሊላህ ትብላ ወይ በስመ አብ ኢልካ ተመስገን ትብላ ንእሽተይ ቁራሶ ተማማዲ ተቐሪቦም እዚ ብጥሙ ይከብዱ ኣቋሪፁ ነቶ ንእሽተይ ነቲ ድኹም ይኹን ኢሉ ብድድ ኢሉ እታ መኣዲ ገኒክብ ትስእ ተኮይኑ ንብፃዩ ይኽእሉ ማለት ብራሾ ብመኽደን ተመቓቒላ ነቲ ድኹም ነቲ ሕሙም ነቲ ንእሽተይ ዝብል እትኮይኑ ብፅሙቕ ቅራዕ እንዳበለ ጎረርኡ ሰዓት ተወፋይነት ካብዚ ዓቢ ፅንሓት እንታይ ትብል ይኽእል ኢልካ ትሓስብ ስለዚ ኣብ ኤርትራ እዚ ኣይተገብረን ትብለሉ ብፍፁም የለን እቲ መግለፂ ስምዕል እንዲኻ እዚ ኩሎም ጀጋኑ ዘዘንትዎ እኮ መግለፂ ስለ ስምዕሉ ግን ኣብ ሄዶም ስለ ዝገልፅዎ የተከተለን እቲ ሓድነት ዝብልናዮ እውን ከምኡ ማሕረ ማሕሪ ዝኸይድ ምክንያት ክልቲአን ተኣሳሰራ ተወፋይነት ፅንዓት ሓድነት ህዝባዊ ምንባር ነዚ ብግቡእ ስለ ሰርሓሉ ኣባና ኣብ ኤርትራ ሓድነት ክንብል ከለና ነቲ እቲ ህዝባዊ ምንባር ዝኮስኮሳ ሓድነት ሰረቱ እቲ ቤትና ወይ ገዛና ኮይኑ ይስምዐኒ ምክንያቱ ኣብኡ ኣዴ ኣቦ ኣሎ ውሉዳት ጓሎም ወዶም ኣብዚ ኢኻ ተዓቢ ጭካን ኣብኡ ኣሎ ሰሓቕ ኣብኡ ኣሎ ዕላል ኣብኡ ኣሎ እቲ ምክርን ማዕዳን ናይ ወለድን ናይ ዓበይትን ኣብኡ ኣሎ ኣብቲ መኣዲ ትኸብብ ኩሉ እቲ ስነ ምግባር ኣብኡ ትመሃሮ ባሪኽካ ተበግሶ ስዒምካ ነቲ መኣዲ ተለላ እዚ ንበዓል ሓደ ዓብ ስነ ምግባር ናይቲ ሕብረተሰብ እዩ ስኒት ዘለዎ ማለት እዩ ንእሽተይ ንዓብዪ ይኽብር ስለዚ እዚ ምክብባር ዘምፅኦ እቲ ሓድነት ማለት እዩ ከምዞም ንሕና ከምዞም ኣብ ምዕራባውያን ይርአ ዝበሃል ምናልባት ኣብኡ ዘለዎም ዝፈልጥዎ ዝያዳ ከም ተመን ወሊዶም ደቂ 18 ምስ ኮንካ ሂድ በሊልካ ንደገ ዝሰጎመሩ እሱ ዝኸኣለ ሂወት ክመርሕ ኢልካ ካብ ገዝኦም ዘውፅዎ ዓይነት ኣይኮናን ኣብቲ ዝኸዶ ሂወት እንታይ ዓይነት ሂወት ይሕልፍ ኣሎ ኣበይ ይቕመጥ ኣሎ ምስ መን ይነብር ኣሎ እቲ ውሉድ እውን ንበዓል ንወለዱ ኣለዉ ዶ የለውን
بهيوت እንታይ ይገብርለው ብኸመይ ከይነብርለው ኢሉ ኣይክልጥን ክልቲኦም ተፈላለዮም ኣኸይሎም ጨንፈሮም ፈጢሮም ከም ደቂ ተመን ባዮሎጂስት ዝለዓሎም ድርትኦ ኮኑ እምበር ምስ ወለደት ነቶም ውሉዳ ገሊኦም ትበልዖም ገሊኦም እዩ ዝበሃል እቲ ሃዲሙ ዝወፅእ ወጊዙ ካልእ ተመን ይኸውን ከምዚ ዓይነት መናባብሮ እዩ ናይዞም ምዕራባውያን ጃንታ ንስዖ ማለት ሕና ከምኡ ይኮና ብሕብረት ዝዓበና ሕብረተሰብ ኢና ብሓድነት ዝዓበና ሕብረተሰብ ሕጂ እዚ ሓድነት እዚ ከሚርና ናብ ፅንዓት ከይድዎ ዘለካ ብማሕበራዊ ምክብባር ዝተሃንፀ እዩ ምክብባርን ምምልላእን ማለት እዩ ማሕዳም ምኽሪ ናይ ዓበይቲ ወላ ሓላብ መገዲ ሕማቅ ኣለኻ ጌጋ ኣለኻ ኢሉ ዝምዕደካን ዝገንሓካን ሕብረተሰብ ኢና ንነብር ዘለና ኣብ ምዕራባውያን እቲ ናይ ኣመራርነት ማይ ተሲኢኑ ዝውላዶ ወዲ 18 ተባሂሉ ገዛ ፈልዩ እንዳ ስድሩ እንተመፂኡ ዓዲግ እዩ ዝወስዶ ሕልና ናይ ምክብባርን ናይ ስጋይ ስጋኻውን የለ በቃ ከም ናይ ጓና ማለት እዚ ኣይፀልወና ንሕና ስለዚ እዚ ሓድነት እዚ ዘንብረና ዘሎ ዳስዋይ ከዓ ህዝቢ ኤርትራ 80 ዓመት ኣንፃር ሓሽከት ዝኾነ ፀላእን ዘራያቶምን ኢልቢ ዘይብሉ ሓፂነ መፂንን መኪቱ ብዓወት መሰስ ኢሉ ኮፅ ዘብቅዖ እዚ እምበር ካብ 450 60 መሳክንቲ ሽዋ ኩሉ ፈቲኖም እዮም ካብኡ ጀሚሩ ሃይለ ስላሴ በሎ ብዓቢብ ከዓ ገንቲ ክሳብ ዓንቀሩ ሰሪሕሉ እዩ ህዝቢ ኤርትራ ሓድነቱን ነኽበዳትን ማለት እዩ ካልእ ሲክረፍ ካብ ቀረባ 88 89 ተስዓብቲ ኣብ ደገ ናይ ናፅነት ዝነበረሉ እዋን ብቆላማ ደጋማ እንዳበልካ ዕሱባት እንዳኣከብካ ብሓይሊ እውን መሊሻ ስርናይል ተኣኪብካ ህዝቢ ኤርትራ ኣብ ትሕቲ መግዛእቲ ናቱ እንከሎ ማለት እዩ ኩሉ ፈቲኑ ናይ ገረብ ባሓኽላ ሲስተም እዚ እውን ኣይተዓወተም ሽምኳይ ሎሚ ሓራን ናፃን ኤርትራ እሞ ናይ ገዛ ርእሳ ድልዱል መንግስታ ቆይማ ሓድነትን መንነትን ህዝቢ ኤርትራ ክሓክኽ እየ ዝብል ብፍፁም ኣይክእልን ጥራይ ኢኻ ክግንድን እዚ እቲ መበገሲ ናይ ሓድነትን ፅንዓትን ህዝቢ ኤርትራ ሃይለ ስላሴ ንባዕሉ ቅልቅል ኣብ ዝበለሉ እዋን ኣብ መወዳእታ ስሳታትን ፈለማ ሰብዓታትን ኤርትራ ባሕራን መሬታን ህዝቢ ኣየድልየናን እዩ ነይሩ ጭረቶ በዚ ጭርሖ እዚ ከዓ እልቢ ዘይብሉ ዓድታት ነዲዱ ተቃፂሉ ህዝቢ ብህዝቡ ኣልማማ ተረሺ እዩ ህዝቢ ኤርትራ እውን ብሓደ ተቃዲሱ ብትሙር መኪቱ ብሓባር ድማ ተሰዊኡ ኣብነታት ክነርኢ ንኽእል ህዝቢ ቆነ ተሸመርገቱ ጀነራል ተሸመርገቱ ኣኪቡ ህዝቢ ክርስቲያን ዘበልኩም ኣብ ቤተክርስትያን መስሉም ዘበልኩም ኣብ መስጊድ እተው ምርሻን ክጥዕመሉ እኩብ ማለት ይከውን ህዝቢ ዑና ማለት ንሕና ኣሕዋት ኢና ሓደ ህዝቢ ኢና ኣይንፈላለን ኢና ኣብታ ፀባብ መስጊድ ብሓደ ክርስቲያኖ ሙስሊሞም ኣትዮም በቲ ንሕስያ ዘይብሉ ኣረሜናዊ ስርዓት ብብሬና ከንፀላኢ ኣብታ መስጊድ ልዕሊ 750 ትንፋስ ኣብ ውሽጢ ሓደ ሓፂር ክሞት ምንታ ሓድነት ካሊእ ካብ ሰዓት ብፅንዓት ካለይ ክንዘራር ትኽእልና ህዝቢ ኣብዛ ቀረባ ወክዛግር ንክልቲኦም ደቁ ተቃለሲ ደቁ ክዓረብ ምንታ ሓድነት ማለት ካብዚ ኣይኸይዱ ካብዚ ኣፍንጫ ፀላይ ከይዱ ንደቁ ዓሪቑ ተመሊሱ ኣውጋዕ ድሕት ናይ 74 ኤግዛክት ፀላይ እንተፈሪዱ ክቕመና እዩ ክውዳእና እዩ ኣይሰጠን ማረ ክንደይ ፅንዓት ምንታ ሓድነት ምንቲ ብላውነት ናብታ ማለት ናይ ኤርትራውነት እዚ ቀሊል ኣይኮነ ክትገልፆ ዘፀግም ፀላይ ንባዕሉ ኣብ ግዜ ቃልሲ ያኢ ክትፈላለይ ገረብ ባሓኽላ ክትገብር ክርስቲያን ፈታዊ ክርስቲያን መሲልካ ኣብ ምስሉም ኮል ሰውራን ዝንህቀይ ዘብሉ ኢልካ ናብ ሕብረተሰብ ሙስሊም ዘተኮረ ምርሻንን ምቕንፃልን እዩ ተላዒሉ ማዕተብ ዘለኩም ደቂኣ ማዕተብ ዘይብሉ ይፈለ ኢልካ ፈሊኻ ንህዝቢ እስላም ደጋፊ ክርስቲያን ክትመስሊ ደሞ ፈትወካ ትህዝቦ ፍስ እቲ ሓደኻ ንምቕኻል ክጠቕመካ እዩ ሓዉ ህዝቢ ክርስቲያን ነቲ ሓዉ ዝኾነ ኣማኒ ምስልሙና ብማዕተብ ኣመሳሲሉ ካብቲ ኣረሜናዊ ስርዓት ካብ ምርሻን ዘድሓኖ እዚ እውን ህልው ናይ ቀረባ ታሪክ ኣብዚ በዓል ፀንዓደ ብለት ተገብረ ታሪክ እዩ ስለዚ እቲ ሓድነት ንባዕሉ እቲ ትምረት ክሳብ ከምዚ ዝኸደ እዩ ፅንዓት ምእንቲ ሓድነት ማለት እዩ ህዝቢ ኤርትራ ተፈላለዩ ኣይፈልጥን ከምዚ ሕጂ ንሪኦ ዘለና ዳግማይ ታሪክ ነፍሲ ይደግም ወይ ታሪክ ይከረር ነፍስኹም ዝብልዎ ነፍሲ ይደግም ዘላ ይድዎ
ዓለም ብዝማእማኣ ትጋልበሉ ዘለዋ እዋን ፍትሕን ርትዕን ኣብ ተሰኣነሉ ሓያል ነቲ ድኹም ከም ዓሳ ዝበላዓሉ ዘሎ እዋን ኢና ንነብር ዘለና ኣምሰሉታት ነንሕዶም ከግብግብ ዝብሉ ዘሎ ናይ ረብሓ ሽርክነት ጌርካ ኣብ ፖለቲካውን ጂኦግራፊያውን ረብሓታት ተመቓቒሉ ኣብ ዘለወሉ ህሞት ከምዚ እንታይ ዝበሃል ምስሊ ኣሎ ክሰብቁ ይፋቐሩ ክማቐሉ ድማ ይበኣሱ ዝበሃል ብሂል ኣሎ ንጎበጣ ንስርቂ ንውራ ንሸፈጥን ዝምታን ይተኣኻኸቡ እዚ ነቲ ስርቂ ክጥዕሞም ዝገብሮ ሜላታት ማለት እዩ ህዝብን መንግስትን ኤርትራ ብኩል የለን ኣብታ መበቆላቱን መትከላዊ እምነቶም ሓንትን ሰላማዊትን ኣካየዳ ጥራይ ዘለዎም ክሳብ መንግስቱ ይኹን ህዝቡ ኣብቲ ኣይፅምበር ኣብቲ ኣይፅምበር ስለዚ እዚ መትከል እዩ ሓድነት ፅንሓት ተወፋይነት ኩለን ተኣሳሲረን እየን ዝኸዳ ህዝብን መንግስትን ኤርትራ መትከሎ ቀይሩ ይፈልግ ጎራብቲ ሰላም እንተዘይረኺበን ሰላም ክንረብእ ኣይንኽእልና ዝብል ዝጭርሕ መንግስቲ እዩ ዘለና ከም መንግስቲ ማለት ነዚ ሰላም እዚ ምናልባት ህዝባዊ ግንባር ንምንታይ ከምኡ ይጭርሕ እንተይብናስ ህዝብን መንግስትን ኤርትራ መቐረት ሰላምን ምረት ኩናትን ልዕሊኦም ዝፈልጦ ኣካል ኣሎ ኢልካ ኣይሕስብ እየ ነዚ ስለ ዝፈልጥ እዩ እዚ ተልመደን ጎረቤትና ሎሚ ዝጭርሖ ዘለን ከሪእና ንኣብነት ምናልባት ፅንዓት ብልሒ ጅግንነትን ሓድነትን ህዝቢ ኤርትራ ዓሚቑ ዘይፈልጥ ወይ ዘይርዳእ ኮይኑ ይስማዓካ ከምዚ ዝፈተንዎ ብሓጎታቱን ኣቦታቱን እንታይ ረኺቦም ሓዲስዎ ግዲ ኮይኑ ህዝቢ ኢትዮጵያ ኣብ ዝቐረበ እዋን 150 ሚልዮን ክበፅሕ እዩ በሪ ባሕሪ ወይ መኽፈቲ ኣፍ ደገ ባሕሪ ተዘይረኺቡ ክፍንጀር እዩ ክትኮስ እዩ ይፈንጀር 150 ሚልዮን በሊፎ ናብ 150 ቢልዮን ዘይበፅሕ እንታይ ኣነ 100 ሚልዮን እንድሕር በፅሕ ህዝቢ ኤርትራስ ንኣዲስ ኣበባ ከይዱ ዲ ክወርር ሕጊ የለን በቃ ከም ዝማእካ ትጋልበሉ ዓለም እዩ ዘሎ ስለዚ ንሕና ድሮናትን ረቀቕቲ ኣፅዋርን ወኒና ስለ ዘለና ኣይተሓዙና ፍልቢ ዘይብሉ ዕሱብ ቆፂርና ስለ ዘለና ዝዓተና ሓይሊ የለን እንዳበልካ ጉራ እዩ በቃ ጉራ ዕንደራ ዓይነት እዚ ሲ ኣውትስከርትስ ናይ 4 ኪሎ ወፂእ ዘይፈልጥ ኣብ ተሓመሰት ኢትዮጵያ هي متمزقة في هذه الآونة إثيوبيا كله متشتية تسيحات الله بكيناتن سنك حدنكن أفدق أديس أبا وسي زي فلت كم زي أنبسا برا رينجرات لا غيركا شبوت أبكها أسيركا أبتفيد بيلافات نابي زحوت مستسالس كم زي بقى أنبسا هو يمسلخو كم يكون زبنا نقصني اعتراض تعجيسو بعقلي زهم أزلقو زملاس سيني كنا ባህሪ ይኮናን ግን መምስ ዝተዛረበ ምዝራብ ምልፍላፍ ህዝባዊ ግንባር ኣይዕብዮን ኣየምፅኦንኩም ስኩነ ነደርከ ናይ ምዝራብ ባህሪ ስለ ዘይብሉ ኸኢና ንዛረብ ዘለና ምክንያቱ ምዝራብ እንታይ ከም ዝረብካ ጠፊዎ ኣይኮነን ግን ምምስ ዝለፍለፈ ከልቢ ክትምልስ ኣይ የድልየካ ከምዚ ከልቢ ነቲ ከልቢ ነብሕ ገመል ይወፅል ይታካይ ዝኾነ ነገር ከ ኪኖ ግዛእቲ ሕጊ ዝኸይድ ነገር ኣለት እዩ ስቆይ ኣትዕንደራ እንደ ክመፅእ ደለ ትዕንደራ እንታይ እዩ እቶም ሓያላት ኢና ዝብሉን ይልፍልፉልን እዮም ዘለዉ ንሕና ኣብ ከምዚ ሃገር ክንወሪና ትራምፕ ኢሉ ማዕነ እውን ክገብር ኣለኒ እሶም በዓልዩ እቲ ግዛት ሕጊ ዘይብሎም ስርዓታት እዮም እቶም ስርዓታት እዮም ግዛት ሕጊ ተዝህሉ ነቲርካ ንህዝቢ ፍልስጤን ከምዚ ጌርካ ኣይመሃላእካ ግዛት ሕጊ ነይሩ ተዝኸውን ከኬድካ ብጣዕመካ የመን ዶ ሶማል ዶ ኣፍጋኒስታን ዶ ኢራቅ ዶ ሶርያ ዶ ኣበይ ዘይነተው ግዛት ሕጊ ለዲ በዓለም የለን እኮ መሰል ኣለዲ በዓል ቅድሚ ሕጂ ስለ ጠቐስናዮ ኢና ሸፈፍ ኢልና ንሓልፎ ዘለና እምበር ግዛት ሕጊ ዝበሃል መሰል ወዲ ኣዳም ዝበሃል ኣብ ዓለም ተሪፍ እዩ ንሕና ኢና ነታ መሰልን ሕግን ስርዓትን ብፅናሕቲ ሒዝና ንጓዓዝ ዘለና እዚ ፈኸራ ይኮነ ጉራ ይኮነ ልክዕ ጭቡጥ ሓቂ ተኣኪብካ መሰል ወዲ ኣዳም ዶ ሂማን ራይት ዶ ገለ ኢልካ ጉራ ሽዑ ፊንገርናትካ ካልኦት ፖይንት ትገብረሉ ዘለካ ፖ ምን ፈራዲ ገይሩካ ትማሊ ስሳ ህፃናት ፍልስጤን ብትሜት ተቆስቲሮም መይቶም ብትሜት ገና 500 ልዕሊኡ ዝኾኑ ሕጂ ኣብ ኣፋፈ ሞታ እዮም ይበሃላል
إزسي مبع عزيها أنا كتقذف كلها كابز عبي جزءات حدي متحاس على أبيلا تعلم سبعة مسألات يخبريت بل يلا استمال سلسلة زي يلا مو زي إثيوبيا صبغ زي سلسلة فلك مسنين زي تلقى خور كم زي ملس زي إثيوبيا فلك كم زا زانتا نيكرمودا جزءات زبررت نفاريسي بو غيرات هاتم አይትምለስኛ ትስወር ያዝባሃል ዛንታ እንሰምዕ ካብ ኢትዮጵያ ክወርር ንኤርትራ ንሰሜን ተበገሰውን ከማነ ሙላስ ይባል ህዝቢ ኢትዮጵያ ንጽቡ ገር ይፈልግ ታሪክ ንሱ እቲ ታሪክ ንሱ ተሐቅ ንሱ ሳህል ኮክቦ ወይ ዶቕሪ ዝኾኑ ዋቆ ዞም ኮሪሎም ዝመጽከ እልቢ ዘይብሉ ሰራዊት ማዕለያ ዘይብሉ ሓይሊ ኮሪ ኢሉ ሃንደብደብ ዝመጽከ ኣብ ኤርትራ ደሆ ኮይኑ ተሪኪ ታሐድሽ ከምጽ ይዝህጅ ስለዚ ካብቶም ኩናት ባህልና እዩ ሰብን ዝግን ዝፈልጦም ድላዋት ጌርና ኢና ኢሎም እዝኒ ዓለም ዘስመሙ እሞ እልቢ ዘይብሎም ኩታ ንኤርትራ ኮሪሎም ዝመፁ እንታይ ደልሃመት ከም ዝረኸቦም ካብኦም ክመሃር ተገበአ ዝመሃር ኣይኮነ እንታይ ዝመሃር ኮይኑ ካብኦም ክመሃር ካብ ትሕሉፍ ታሪክ እዚ ከምዝሕ ዓይነት ሓድሽ ዓለል ሃዋ ዕንደራ ናይ ከምዚኣቶም ዝኣመሰሉ ነዳያን ንሕጊ መግዛእታዊ ዶባት ኣይፀረሮን ዶ ኣይደፍሮን ዶ ብትንታን ኢኻ ናብኢና መፅሂጅ እንታይ ሕጂ መጀመርያ ኣብ ከምዚ ዓይነት ደልሃመት ክትኣቱ ከለኻ ሕጊ ኣይረኣዮን ይኸውን ንዕኡ ኣብዚ እዋን እዚ ክልተ ህዝብታት ኣጋጪኻ እንታይ ክትረብሕ ትኽእል ፍልቂት ናይ ዝሓለፈ ኣይማእኸለን ዶ ሕጂ ናቱ ክንመፀን ዲና እቶም መንግስቲ ኤርትራ ባሕሪ ክንወርድና ዝብል ሰዓት ኣይቃወሞን ኣሎ ትሚሉ እዩ ዘሎ ኣይግድሶን እዩ ዝብሉ ዕሱባት ከዳዓት ደቂ ከዳዓት ከዓ ይኽእል ይከላኸሉ ንሰምዕ ኢና ኣብ ፈቐዶ ናይ ቢዝነስ ሚድያታቶም ማለት ንመን ኢኻ ጳጳስ ልዕሊ ካቶሊክ እኮነና መንግስቲ ኤርትራስ ብዛዕባ ኤርትራስ ካብኦም ምኽሪ ክጽበ እሞ መልሲ ክህብ መንግስቲ ኤርትራ እኮ ኣብ ዝተፈላለየ እዋን ወራራት ኣብ ዝተካየደሉ ኣይከውንን ምኝንት ሰላም ንራዳዕ ዝበለ ቀዳምነት መንግስቲ ኤርትራ እኮ እዩ ወራር ዓንዲሩ ምስ መፀውን ኣይከውንን ዝጊና ንራዳዕ ጣውላ ዝበለ መንግስቲ ኤርትራ እዩ ካርቱ ዘርጊሑን መላእ ሕብረተሰብ ዓለም ዘፍለጠ እንተላይ ነቲ ውድብ ሃገራት ዝበሃል ምስ ባይቶ ፀጡ ኣፍሊጡ ዓገበሉ ለይሉ ንኩሉ ዓለም ዘፍለጠ መንግስቲ ኤርትራ እዩ ነዚ ኩሉ ፀማም እዝኒ ሂቡ ክጋልብ ክወርር እየ ኢሉ ዝመፀ ግን ኣብራኹ ሓምሺሹ ከስግዶ ካብ ማንም ፍቓድ ኣይሓትት ካብ ማንም ከኣለበዋ ኣይፅበል መንግስቲ ኤርትራ ምክንያቱ ወላ ከምኡ ኢሎም ምስ መፁ እኮ ቀዳመይቲ ትዕይታይ ትኩስን ኢና ኢሉ ሚንት ሰላም ዋጋ ክቡር ዋጋ ዝኸፈለ እኮ መንግስቲ ኤርትራ እኮ እዚኣ ከስምረላን ክደግማን እዩ ወላ ነቶም ሰላምን ትዕግስትን መንግስቲ ረጊፆም ክንወርር ኢና ኢሎም ጋሊቦም ዝመፁ እውን ቀዳመይቲ ትዕይታይ ትኩስን ኢና ኢሉ ሚንት ሰላም ክቡር ዋጋ ዝኸፈለ ሻዕብያ ዝበሃል መንግስቲ ኤርትራ እዩ ክስመረሉ ዘለዎ መን ይህቂ ነዚ ንመንግስቲ ኤርትራ ኣንፈት ናይ ዶባቱ ክሕብሮ መን መንግስቲ ኤርትራ በየን ትኸይድ ብዛዕባ ሰላም እንታይ ትዛረብ ክላበው እሞ እልፊ ለሓስቲ ቢያትታት ከምኡ ክብሉ ከለዉ ሲ ሻዕብያ ምጀመረ 30 ዓመት ሰብ ፍጡር ወዲ ኣዳም ክፃወሮ ዘይክእል ተፃዊሩ ሓንጊሩ ዘምፅኣ ሃገር ልኡላውነታ ምስ ተደፍረ እውን እንተኾነ ክንደይ ሓሶት እኮ ነይሩ ሻዕብያ ከምዚ ፃሕቲሩ ሻዕብያ ከምዚ ገይሩ ምስ የመን ዕዲ ምስ ገለ ከምዚ ከከም ኣመፃፅኡ መልሲ ይብሉ ሰው ኢሉ ክዝመት ኣይኮነን መን እዮም ከቶም ሃነፍነፍ ዝብሉ እንተኢልካኒ ትማሊ ህዝባዊ ግንባር ማሪኹ ኣብ ስሪኦም ዘሽኖም ዝነበረ እስፈ ሓሽከት ትረክብ ገረምኛው ከ ወላ ሓደ ሓድሽ እኮ የብሎም ሓድሽ እንተለዎም ዝተፈላለየ ሓድሽ ሬንጀራት ቀያይርካ ጉራን ፈኸራን ወሲኹ ኸውን እምበር እሱይ እቲ ዝነበረ ፀላኢ ሓድሽ ፀላኢ ዝበሃል ይብል ናይ ትማል ታሪክ ኣብ ዘረባኻ ግን ብፃይ በረኸት ብርሃነ ብሌናይ እንታይ ኣሎ ኩሉ ግዜ ከም ዝረአ ዝኾነ ሃገራት ዓለም ስንሪአን ብሕጊ መግዛእታዊ ዶባት ተኸቢረንን ተሓፊረንን ዝጓዓዛ ዝዕጅብ ጎረቤትና ዝኸይ ዘሎ ዓንዳሪ ካይዳ ግን
ባሕርካ ከምን ባሕሪ ህዝቢ ኤርትራ ከምን ብመለክዒታት ድፍረት መዓልክ ክንደይ ትሪኦ? ብልክዕ ናብ ኣብታ ጫፍ ኢና መፂና ዘለና ሕጂ ኣነ ግን ቅድሚኡ እዞም ሙተረበሲን ዝበልክዎም ወይ እዞም ሸሓን ዳማቶም ዝልሕሱ ካሓቲ ሓደ ዜግነት እውን የብሎምን እንተሪኢኻዮም ብልክዕ ሱሮም እንተኸድካ መንነት ዘይብሎም ኣይደንቲቲ ክራይሲስ ዘለዎም ቅልውላው ዝኣተዎም ጭንቀት ወላቲ ዜናታቶም ዜና እኮ የብሎምን እልፊ ናይ ቢዝነስ ቃላቶም እንተሪኢኻዮም ፍራስትሬሽን ዝመልኦ እንታይ ይዛረቡን ዘይፈልጡ ምክንያቱ ካብ ዝኣተዎ ዓዘቕቲ ሎሚ ክምለሱ ከቢድዎም ስለ ዘላ ኣብ ጭንቀት ኣትዮም ዘለዎም እምበር ንህዝቢ መንግስትን ህዝብን ኤርትራ በየን ይኽየድ እንታይ እዮም ደልዮም ዶባት ናይ ኤርትራ ስለ ዘይፈልጥ ድዩ ክወርድ ዝብል ዘሎ ዶ ወይስ ንኣብነት እንተኸድና ሕጂ ዶባት ንበሎ 1902 ብንጹር ብመግዛእታዊ ዶባት ተኸለለ ዶባት ኤርትራ ካብ ማንም ልዕሊ ማንም ናይ ካልእ ሃገር ነዚ ስለ ዘይፈልጥ ሕጂ ባሕሪ እንዳማት ክወርር ዝጓዝን ዘሎ እቲ ብ1993 ብእማመ ሬፈረንደም ተደሪዑ ህዝቢ ኤርትራ ሙሉእ ብሙሉእ እወ ንናጽነት ኢሉ ልኡላዊት ባንዴራ ብዩኤን ዘንበልበለት ሃገር ስለ ዘይፈልጡ ድዮም ሕጂ ምድራን ባሕራን ዝንባህቑ ዘለዉ ብደምን ድምፅን ሃገርነት ዘረጋገፀ ህዝቢ ዝፈርምናላ ሃገር ነዚኣ ስለ ዘይፈልጡ ድዮም ሕጂ ንሕና ንሆኖ በጃኹም ባዚ ዶብኩም ዝኻ ዶብና ስለ ዘይፈልጡ ድዩ ዶስ ወላ እቲ ብ1964 መግዛእታዊ ዶባት ዘይምድፋርን ዘይ ምጥሓስን ዝብል ውዕል ካይሮ ስለ ዘየንበብዎ ድዩ ሰነድ ስለ ዘይብሎም ድዩ ክልመኑ እንታይ ይድለ ዘሎ ዶ ወይስ ድዋከ ፀፈ መንግስቲ ኤርትራ ኣብ ስክሪን ወፂኡ ትማላ ከምዚ ኢሎም ሎሚ ከዓ ቅድሚ ሰዓት ከምዚ ኢሎም እንዳበለን ድሕሪኦም ክምልስ ኣብቲ ከይፈለመ ዝፈሸለ ጉርኦም ኣብ ታሕቲ ሚዛን ወሪዱስ ንጎኑ ኣብ ስክሪን ክወስድ ባህሉ ኣይኮን መንግስትን ህዝብን ኤርትራ ባህሎም ትን ግብሪ ሕጂ ነዚ ኩሉ ትሒሱ ክመፅእ እየ ዝብል ግን ኣብራኾም ምምቻሽ ጥራይ እንታይ ይገብር ኣይጨንቆን ደብዋ የድልዮ ገለ የድልዮ ምክንያቱ ህዝብን መንግስትን ኤርትራ ትዕግስቲ መንግስቲ ኤርትራ ስራሕ ኣለዎ ንጎን ኣብ ስክሪን እንዳወፀ እዚ ኢሎም እዚ ገይሮም ሕጂ ከምዚ ክምልስ ስርሑ ይኮነን ማዕለያ ዘይብሉ ስራሕ ስለ ዘለዎ ደድሕሪኦም ኣብ ሚዛኖም ክወርድ ፈቃደኛ እውን ኣይኮነ ድሕሪልና እውን ክንመፀ ንኽእል እዚ መግዛእታዊ ዶባት እዚ እቲ ዝነፀረ ዶባት ኢልና የለና እዚ ጠፊዎም ኣይኮነን ምናልባት ሕጂ እንታይ ምንባሕ ኣመሎም ባህሮም ፍጥረቶም ደድሕር ዝነብሕ ክትከይድካ ንሕና ኣመልና ኣይኮነን ትከልቢ ነብሕ ትገመል ጉዕዙ ይቐፅል ምኸሮ ተዘይሰሚዑካ ግን መከራ ይምከሮ ኣብ ብሂል ብሔረ ብሌን እንታይ ዝብል ኣሎ ቋሉ ክራክሲ ዋሲ ደቢልክ ቋሉ ክራክሱ ዋሲ ደቢሉ እንዳረኣየ ዝሞተ እንዳሰምዐ ድፎን ነኽበሮ እዩ ስለዚ እንዳረኣየ ዝመፀካ ዓንዲሩ ክወርር እየ እንዳማቱ ሃገርን ዶብን ጥሒሱ ዝመፅእ ካብውን ላዕለ ክትብሎ ይትኽእል ኒኻ ጥፍእ ዝበላ መሓስእ እንዳነብረ ኸይዳ ትሰእሰእ ካብኡ ሓሊፉ ክትብሎ ትኽእል ነገር የለን ሓረብ እንታይ ይብሉ ላ ተልመስ ወላ ተጅዝብ ሻዕሩን ምን ዘነበል ኣሰድ إذ لم تكن حددت مع نفسك تنتحر ካብ ጭራ ናይ ኣንበሳ ፀጉሪ ክትቅንጥብ ኢልካ ምፍታም ምናልባት መወዳእታ ሂወትካ ምውሳን ጥራይ ምስኣውን ትኸይድ ኣላ ላ تعبر حنين الأسد وهو يزأر ويهدر في داخله أن لم تكن حددت حياتك النهاية ኣብ ቆፎ ናይ ኣንበሳ ኣብኡ ምድር ዘሎ ኣንበሳ ነጢብካ ተኣቱ ዲኻ ተኣቱ ትኽእል ተኾንካ ምናልባት ናይ መወዳእታ ሂወትካ ወሲንካ ጥራይ ተኣቱ ዘለካ ኣብ ከምኡ ሞት እዩ ዘሎ ኢለ ማሓሰብኩ ኣነ በዚ ናተይርኢታ ህዝብን መንግስትን ኤርትራ ተቃሊሶም ኩሉ ዓይነት መስዋዕቲ ከፊሎም ዘምፅኡ ሃገር ምድራ ባሕራ ክለኣየራ ስግሪ እውን ኣሕሊፋ ሂብ ምክንያቱ በጃ ዝሓለፉላ ማዕለያ ዘይብሎም ስለ ዝኸፈልና
እዛ ሃገር እዚኣ ሃገረ ሰማዕታት ሕድሪ ጀጋን እያ ሕጂ ኣባና በፂሓ ትሸራረፈሉ ባሕሪ ሓድሽ ነገር እንታይ ኣሎ ድዩ ሓድሽ ፀላኢ እንታይ ኣሎ ድዩ ዝነበረ እኮ እዩ ባሕሪ ዘዚ መፀ ሕልሚ እኮ እዩ እዚ ሕልሚ ናይ ደግሲ ናይ ወራራት እዩ ኣብ ገሊኡ ከም ንሕና ፃሕተርቲ ይበሃል ነይሩ ዝዋን እዚ ግን ከም ወርሒ ደሚቑ ፃሕተርቲ ንሕና ከም ዘይኮንና ብጋህዲ ንዓሰብ ክወርር እየ ባሕሪ ክወርር እየ ዝበሃለሉ ዘለኹሞ ብፅንዓት እሳት እየትሚልና ኣለና ምእንቲ ፍቕሪ ናይ ክልቲኡ ህዝብታት ኣብ ዝመፀሉ ግን እንታይ ይፅበዮም ግብሪ ዘርእዮ ስለ ዝፈከርካ ኣይኮንካ ምክንያቱ ዝፈከሩ ቅድሚኡ ሓድሽ እኮ ኣይኮነን እዚ እንታይ ሓድሽ ተፈጢሩ ብኡ ድዩ ተጀሚሩ ወራርን ሕልሚ ባሕርን በዚ ተልመደን እዚ ኮይ ተጀመረን ቅድሚኡ ማዕለያ ዘይብሎም ኣብቲ ባሕሪ እዮም ፈሊቖ ሕጂ ከዓ ስጉምቲ ከይወሰደ ከሎ ኣበይ ከም ጠልቕ ፅቡቅ ገይሩ ፈሊጥ እዩ ልዕሊ ኩሉ እቲ ክቡር ህዝቢ ኢትዮጵያ ነዚ ፈሊጡ ደቁ ዝሃለቁ ይኣኽብዎ ዝብል ፍኣል ናይ ውልቃዊ ኢተይስ ዝሃለቁ ይኣኽብዎ ትማሊ እኮ ኣብ ኪናት ባፃዕ ጥራይ ክንደይ ባሕሪ ጠሊቑ እንተይልካስ ዋና ኣለዎ ድዩ ምዃኑ ሰራዊት እዚ ዋና ኣለዎ እዚ ህዝቢ እዚ ካትበ ስለዚ ንሕና ክንከላኸል ሉላውነትና ከነኽብር ግዴታና እዩ ክወርር እየ ዝብል ኣባይ እተዋ ጥራይ ሃትብሎ እንተቲ ህዝብን መንግስትን ኤርትራ ክብራን ሉላውነታን ዝሓለወት ኣብ ዓለም ብሰላማ ርግእትን ኣብነታዊነትን ከም ትኸውን ጥርጥር እየ ኮይና ባ ዓለም ሎሚ ብኩናት ወረኩና ተሓሚሳ ብዝርግርግ ቅልቢ ዘይብሉ ሞትን ቅዝፈትን ኣብ ተእንግደሉ ዘላ እዋን ሬሳታት ንቡር ስኢኑ ከልብን ዝብእን ኣብ ዝሕንትሎን ዝበልዖን ኣብ ዘለውሉ እሞ ንሕና ሓንቲ መዓልቲ ድምፂ ጥይት ሰሚዕና ኣብ ዘይንብለዎን ዘይንፈጠሉ ሞት ኢና ንርከብ ዘለና እቲ ሓቂ እዚ ትፋት ከምዚ ኣብ ካልእ ኮንካ መሰልዶ በለበሲ ካልኣዊ እሱ ኮነ ኢልካ ዛብዕትኻ ናብ ካልኦት ናትካ ሚንቲ ክትክውል ኢልካ ዝግበረን ኣብ ኤርትራ ሰላም መሃለዎ ዶ መሰል ተዘይህሉ ሰላም መሃለዎ ዶ እዚ ንሳቶም ዝዝምርሉ ለይትን ቀትርን እንተዝህሉ ነይሩ ሰላም እዚ ኩሉ ነሰማቕሮ ዘለና ጥይት ዘይሰምዓላ ሃገር እንኳ ሃገር ምበልኳ ነይርኣኒ ካብ ቫቲካን ንላዕሊ ስለዚ ኤርትራ በዛ ሕጂ ዘለናያ ስኒትን ሓድነትን ፍቕርን ዝመልኣ ሃገር ኮይና ክትነብር ጥርጥር የብሉን ነዛ ሕድሪ ሰማዕታት ኣሕሊፍና ከይንህብካ ክሳብ መወዳእታ ጥራይ ዘይኮነስ እሶም መፃኢ ወለዶ ንሕና ጀሚርና እንተዘይተዓወትናውን መፃኢ ወለዶ ቀፂሉ ይወርኣ ከውን እሶም ንመፃኢ ወለዶ ይብለሉ ንሕና ንውሉድ ወለዶ ክንምክት እያ ንውሉድ ወለዶ እዚ ሃገር እዚ ክሳብ ዘላ ማለት ንሕና ክሳብ ዘለና ደቅና ደቅና እንዳበረኮ እዩ ሃገር ክሳብ ተወረረ ክንምክት ግዴታ ናይ ማንም ኤርትራዊ ኢልያስ ፅቡቅ መግለፂ እዩ ብፃይ በረኸት ብርሃነ ብሌናይ ከም ዝገልፆ ዘለካ ቅድምካ እውን ጠቂስካ ፀኒኻ ሎሚ ኤርትራ ሃገር እያ እቶም ካብ ታሪክ ዘይመሃሩ ታሪክ ይደግሙ ዝብል ፍልስፍናዊ ሓሳብ እውን ኣበጊስካ ፀኒኻ እዞም ሰባት እዚኦም ክሳብ መዓስ እዮም ካብ ታሪክ ዘይመሃሩ ሕሉፍ ታሪክ ኣይመሃሮም እንድዩ ኣብ መልስኻ ሸውሃት እንድዩ ሕጂ ፀንሓካ ከምዚ ባህሊ እንድዩ ሰቢሱ ጉራ ፈኸራ ወራር እቲ ኢትዮጵያ ዝበሃል ምናልባት ፀጋታት እኮ ሜይቢ እንድሕሪ ተደማሚሩ እኮ ወላ ካብናና ላዕልን ክኸውን ይኽእል እዩ ኣብ ዲባኻ ዘሎ ወርቂ ኣይትርዮን ኢኻ በቃ ናይ እንዳማትካ ሓሳብ እንትኾንካ ጁባ እንዳማትካ ሃትምነት ክፉእ ግብሪ ተኾንካ ኩሉ እቲ ናይ መንፅርካ ዘለዎ ናይ ካልእ ዋንነት በቃ መርዚ ትክድብቶ ኣለካ ሓሳዳይ ቅኒ ክልተ ባሕሪ ስለ ዘለዎም ንሕና ግን 150 ሚልዮን በፂሕና እሞ ክንወርር ኣለና ዝብል ዓንቀፅ ቤናይ ዓንቀፅ ኢኻ ከምኡ እንተኮይኑ እሞ ከም ዓሳ ኢና እንዳተበላልዓና ክንነብር ዓለም ሙሉእ ማለት ቅድሚ ሕጂ እቲ ሻሙናይ ክፋሉን ገሊፅና ነርና ባሕሪ ዘይብለን ሃገራት 46 መስለኒ ጠቂስና ነርና 10 ቅዱስ ኸበና ኣፍሪካ እንተልየን ምን ኮይና ኢትዮጵያ እንዳማካ ባሕሪ ክወርር ብሰላም ከዘይጥቀም ልዕለይ ክገልፅዎ ዝኽእሉ ኣለዉ ኣካላት ብናተይ ሊሚት ገልፀ ተኮይኑ ግን እዚ ሸውሃትካ ዘይምዕጋብ ምንባሃቕ ናይ እንዳማትካ ሓሳዳ ቅንኢ እሞ ዝፀንሐ ባህሊ ናይ ወራር ጥራይ እዩ
ካብ ዘመነ መሳፍንቲ ጀሚሮም ንሰሜን ዘዝ መጽኻ ተመሊሳ አይፈልጥን ስለዚ ብሕጁም ክምለሱ ኢሎም አይሕሰቡ ዳማቶም መሬት ወሪሮም ክምለሱ ኢሎም አይሕሰቡ ዝሚድያታት በዝን ስለተላኽዐ ዘለን ዘየለን ሚንቲ ቢዝነሶም ክብሉ ዘዳውክዎ ዘይ ከምዝቦ ብሳምረ አንዱ ሰራዊቶ አንዱ ድሮናት ተዳልዩ ገበ ክንደይ ድሮናት ዘይተዳለወ ማዕለያ ዘይብሉ ሓፂን ልዕሊ ሻድሻይ ወራር ተዳለወ ገልጠምጠም አስመራ እኮ ፀሚማ እኳ እንታይ ስለ ተቀየረ ሕጂ ንኤርትራ ክትወርዕ ስለ ሓድሽ ስለ ዝኾንካ ሓድሽ ሚሊታሪ ስለ ተኸደንካ ወይ ሓድሽ በዓል ስልጣን ስለ ዝኾንካስ ዝነበረስ ከምዛ ኣነ በቃ ኣይነበረን ዛ ዓይነት እያ ክትብል 100,000 ሰራዊት ኣብታ ህሞት ናይ ዛዛ ሙኪናት ጥራይ 100,000 ሰራዊት ተማርዮም ስለዚ ኣይትስክሕን ዲኻ ባህሊ እዩ ባህሎም ስለ ዝኾነ ከዓ ባህሊ ህዝቢ ኢትዮጵያ ይብሎኒ ባህሊ ናይቶም ስርዓታት ኢትዮጵያ ወሪቦ ህዝቢ ኢትዮጵያ ክሳብ ደቁ እዮም ዝቕዘፉ ዘለዉ እንታይ ጽቡቕ ረኺቡ ሕጂ እውን ዓገብ ክብል ዘለዎ እሱ ጥራይ ምክንያቱ ታትስበዮ ገልሃመት ገሃነብ ጥራይ ምናልባት ነቲ ኩናት ዘይረኣየ ክፍክር ይኸውን ኣብቲ ተሓንበለ ኣኪ ምስ ረኣያኻ ኸሪያ ጽቡቕ ብጻይ በረኸት ብርሃነ ጽቡቕ መግለጺ ኢኻ ትበና ዘለኻ ተኸታተልቲ ኤርትሪያን ሜድያ ኔትወርክ ናይቲ ዘይነጽፍ ጽንዓት ህዝቢ ኤርትራ ዝብል ካልኣይ ክፋሉ ዝኸይ ዘሎ ትሕዝቶ ኢኹም ትከታተሉ ዘለኹም ኣብ ታሪክ ምልስ ኢልና ምስ ንርኢ ህዝቢ ኤርትራ ካብ 4 ዝጅምር ድሓር ቁልዕ ብረታዊ ቃልሲ ካብ 61 እውን ዝቐጸለ ንጽል ተሓቲቱ እናሻዕ በብምዕራፋት ናይ ታሪክ እናኽንሪኦ ንጽል ተሓቲቱ ድርብ ዝወፍየን ዘበርከተን ህዝቢ እዩ ካብ ቀደም ክሳብ ዝሕጂ ዘሎ ታሪክ ማለት እዩ ብዙሓት ደቁ ሕርያት ብምኽፋል ነዚ ነስተማቑረ ዘለና ናጽነት ዝገበረ እዩ ሓደ ክልተ ክሳብ 6 ካብ ውሉዳ ዘሰውአት ስድራ ዘለዎ እዩ እዚ ሃገር እዚ ብመንፅር ርዝነት ታሪኹ እናኽንሪኦ ድማ እዚ ከምዚ ዓይነት ብናይ ሰማዕታት ትንፋስ ዝተስተንፍስ ሃገር ስለ ዘላ ተሓፊራ ትኸይ ዘላ ኩለን ጎረባብትና ኣብዚ እዋን እዚ ንሪአን ኣለና ሃገራት ኣብ ምንታይ ደረጃ ኣለዋ እታ ደሴ ሰላም ዘላ ሃገራት ኣብዚ ከባቢና ኤርትራ ጥራሕ እዚ ከዓ ናቱ ዋጋ ስለ ዘለዎ እዩ ህዝቢ ኤርትራ ዝሓለፎ ናይ ታሪክ መግሃርን መስዋዕትን ስንክልናን ምረትን ስለ ዝፈልጥ ንሰላም ድማ ዓቂቡ ብዓቕሊ ይጓዓዝ ኣሎ ኣብዚ ከዓ እቲ ዘለዎ ድማ ጎን ጎንቲ ናይቲ ጽንዓት ናይቲ ህዝቢ ናይ መሪሕነቱ ጽንዓትን ኣርሒቕካ ናይ ምርኣይ ሓይልን ድማ ኣብዚ ይረአ ክሳብ ለይቲ ሎሚ ዝኾነ ይኹን ዝነብሕ ሓይሊ እናኽነብሕ ኩሉ ብዓቕሊ ይጓዓዞ ከም ተቐዲምና እውን ዝበልናዮ ህዝባዊ ግንባር ኪኖ ብቓላት ብቋንቋ ግብሪ እዩ ዝዛረብ እሞ ኣብዚ ሰረት እዚ ኣተኲርና ኢና ዕላልና ዝኸይ ዘሎ እዝን ወዲ ከምዝን ስለ ዝኾነ እዩ እቲ ሰረት ታሪክ ድማ ዋና ዛዕባና ብኻልኣይ ክፋል ዘይነጽፍ ጽንዓት እዚ ህዝቢ ብምባል ዝኸይ ዘሎ ናብ ብጻይ በረኸት ብርሃነ ክመልሰኩም ተኸታተልቲ ኤርትሪያን ሜድያ ኔትወርክ በረኸት ናባኻ ተመሊሰ ኣለኹ እስከብቲ ጽንዓት ናይቲ ህዝቢ እውን ክንኣቱ ካብቲ ፖለቲካዊ ሸነኽ ናይ ጎረባብትና ኢና ክንጠቅስ ፀኒዕና ናይ መሪሕነትና ሓይሊ እውን ጠቒስካ ነር ካብቲ መእተዊ ኣብቲ ናይዚ ህዝቢ ጽንዓት እስከ ገቢሩ ዘይርብርብ ህዝቢ እናሻዕ ታሪክ ክሰርሕ ጥራሕ ዝጓይ ህዝቢ ክሳብ 6 እኳ ይወፍዩ ህዝቢ ኤርትራ ካብ ውሉዳቱ ንዖም ገቢሩ ድማ ንባዕሉ እውን ታሪክ ክሰርሕ ተሓፋሽ ይወይ እዚ ከምዚ ዓይነት ታሪክ ኣበይ ኩርናዕ ናይ ዓለም ትረኽቦ ብትንታን ኢኻ ምንም ኣነ ብናተይ ኣብ ከምዚ ሃገር ይርአይ እውን ክብል ኣይክእሉ ኣብ ካልእ ተዓሲቡ ማልያ ዘይብላ ሸሓተ ክፍሂድሉ ዝወፍር እምበር ሃገራዊ ስምዒት ሒዝዎ ዝኸይድ ኢልካ እውን ኣይሕሰብን እዩ ኣምባት ንምዝላፍ ኢለ ኣይኮንኩን ግን ናትና ህዝቢ ስለ ንፈልጥ ማለት ብዘይ ዝኾነ ይኹን ክፍሊት ጥራይ ዘይኮነስ ጥራይ ነፍሱ ክዳኑ ንባዕሉ ሲ ብግቡእ ዘይለበሰ ርኢና ኣብ ግዜ ታሪክ ናይ ሰውራና ማለት ጫማ ዘይብሉ ዶ ኣነ ሓንቲ መስርዕ ንፈንጂ ክትፀርግ ክድኣቱ ተኮይና ወይ ሓንቲ ንፍሉይ ስራሒት ክትብገስ ተኮይና ሲ እዚ እቶም ዝያዳ ነቲ ታሪክ ዝድንክኑ ይፈልጥዎ ሰብ ውዕለት ኣነ ኢሉ ንሞት ቀዳደም ኣበይናይ ዓለም ተራእዩ ኣበይናይ ኩርናዕ እሞ ከዓ ረብሓ ዘይብሉ ገለገለና ኣብነታት ክንጠቅሲ ኣብ ጽንዓት ናይ ህዝቢ ኤርትራ እንዲሃምሲካ እዚ ምሩኻት ወይ ውፍያት ሓፋሽ ውድባት ኣብ ኢጸላብ ዝወቅዱ እዋን ሓንቲ ክንታብ ምስጢር ናይ ሰውሮምን ናይ መቃልስቶምን ኣሕሊፎም ከይሂቡ
ብናይ ኤሌክትሪክ ገመድ እንዳሓረሩ ብመግረፍቲ ደም እንዳደመዩ ከለዉ ብምንም ተኣምር ነትፈረክ ከይበሉ ዓወት ንሓፋሽ እንዳብሉ ብጥይት ክርሸኑ ከለዉ እንታይ ሓስብ ነይርዎም ኣነስ ነፍሰይ ከድሕን ባዕሉ ፈለጥ ድዳል ዝይቡ እኮ ለፍሊፉ እኮ ነፍሱ ክሰሪ ክድሕን ገለ ምኽኣለ እኮ ፅንዓትን መከልን ህዝቢ ኤርትራ ናብ ስራሕ ክትግንዘቡ ንጥይት እንዳረኣየስ ፍጹም ኣይከውንኒ ኢሉ ስኒ ነኺሱ ዝርሸን ቅርዓት ኤክስፖ ኩሸት መንደፈራ በዓል ጁፋ ሽፍሽፊት ናይ ከረን ባልዋ ይመስክራ መላእ ኮርናዕ ናይ ዝሃገር ብጅግንነት ብከምዚ ፅንዓትን ምስጢርን ሓልዩ ዝተሰውአ ማእላ የብሉ ኣብ ናይ ህዝቢ ኤርትራ እንተመፂናውን ከምኡ ኩሉ መዳዊ ፅንዓት እኮ ኩሉ መዳዊ ብክባ ናይ ክባን ዕፅዋን ገለመለ ዝበሃል ሰባት ሰሚዐ ካብ ገለገለ ጀነሳይድ ዝበሃል ሰሚዐ ልዕሊ ህዝቢ ኤርትራ ጀነሳይድ ዝተፈፀመሉ ስለዘይ ዛረቢው ትም ስለ ዝበልና ድዩ ልዕሊ ህዝቢ ኤርትራ ጀነሳይድ ዝተፈፀመሉ ኣካል ኣሎ ድዩ ብሙሉ ዝሰሜናዊ ቀይ ባሕሪ ካብ ከጊርጎ ጀሚርካ ማእልያ ዘይብሉ ህዝቢ ኮይ ተቐዚፉ ሓራሳትን ጫናሳትን ከይተረፋ ብከብደን ተዛሕዚሐን ኣቀዲምና ጠቂስና ፀኒሕና ዑና ኢልና ፀኒሕና ሃቦ መለብሶ ካብ ድብሪም ኦማ ሓጀር ኣቁርደት ተቲንካ ከይውጣእ ድዩ ናይ ህዝቢ ኤርትራ መቕዘፍቲ ጀነሳይድ ኣብ ልዕሊ ህዝቢ ኤርትራ ተፈፀመ እሞ ነዚ ኩሉ መቕዘፍቲ ርዩ ከሎ ግን ብፅንዓት ሕጂ እውን ኣብ ልዕሊኡ እገዳ ኣብ ልዕሊኡ ፀቕጢ ኣብ ልዕሊኡ ብግስ ተበልካ ኖ እንዳተባሃልካ ከም መሰል ተገፋ ምሲልካ ከዓ ናቶም ገፈል ገዲፎም ናባና ኢድ ዊት ዝበሃል ዘሎ እዚ ኩሉ ትፃውር እኮ ዝኽእል ህዝቢ ኤርትራ ፅንዓት ዝበሃል ውክልናዊ ኣብነት ኣብቲ ህልቂት ዘንፀኻዮ ንኣብነት ናይ ህዝቢ ሽዕብ ኣብ ናይ ደቃይቕ ፍጻሜ 400 ትንፋስ ብተመልከተለይ ክቕተል ካብዚ እቲ 120 ብታንክታት ተጣሒኑ ሂወቱ ዝሓለፈሉ ካብዚ ዝኸፍእ ህልቂት እንታይ ኣሎ ኣብ ዘረባኻ እትቅፅል ብፃይ በረኸት ብርሃን ኣብኡ እንዴት ሕቶ ህዝቢ ኤርትራ ምናልባት ዝያዳ ዘንህሮን ፅንዓት ዝውስኸሉ ንሱ እየ ዝብላኒ ምክንያቱ ኩናት ተመኒኻ ህዝቢ ኤርትራ መንግስቲ ኤርትራ ንኩናት ብሂጎም ኣይቀልጡን ከምታ ቀዲምና ዝበልናዮ ምረት ኩናት ልዕሊ ህዝብን መንግስትን ኤርትራ ተመኮረሉ የለን ሰላም ከዓ ልዕሊ ህዝብን መንግስትን ኤርትራ ዘስተማቕሮ ልዕሊ የለን ስለዚ ክልቲአን ስለ ዝፈልጠን ንሰላም ይደልያ ይብህዳ እዩ እንተኾነ ኩሉ ግዜ ዘራርሙ ከለዎ ማይሱሪን ሪሲፕት ዝበሃል ዓይነት ኣካይዳ ኢና ነው ዘለና ክወርር እየ ባሕሪ ከምዚ ኣሎ እዚ ህልቂት ተፈፀማ ብኤርትራ እኮ ከምዚ ኢልካ ክትገልፆውን እኮ ኣሸጋሪ እኮ እዩ ፍፁም ክትገልፆውን ሓደ ሓደ ግዜ እኮ ተንቲንካ ክትብግስ ትብል እሞ ነየናይ ትጭብጥካ ትስእል ምክንያቱ ነፍሲ ወከፍ ኩርናዕ ስዋ ኣለዎ ነፍሲ ወከፍ ኩርናዕ ሜትር መሬት ኤርትራ መቕዘፍትን እቲ ሳቶም ጀነሳይ ዝብልዎ ተፈፀመሉ እዩ ተሓርደሉ ህዝቢ ከም እንስሳ ዝተሓርደሉ ማለት ናይ ሽዕብ ኣምፂካ ካብ ጫፍ ኩርናዕ ናይ ምዕራብ ክሳብ ሰሜን ካብ ደቡብ ክሳብ ምብራቅ ብሙሉእ ብዙርያ ሎሚ እንተዝኳዓት ነይሩ እንታይ መረኸብና እንተንብል ሓስምን ናይ ስዋት መጥራይ ንረኸብና ከምቲ ዝበልካ ብድርብ ኣብ ሓደ ገዛ ማለት እዩ ብድርብ ድርብራት መስዋእቲ ዝኸፈልናሉ እዩ ስለዚ መስዋእቲ ናይ መንእሰይና እንዲ ኣነ መግለፂ ኣለዎ ዶ እንተትብለኒ መግለፂ የብለይ በቃላት ስለ ዝሓሰለኒ ክበልፃ ይክእልን እየ ኣብዚ ሕጂ ዘለዎ መንእሰይ ተበገስተ ኢልካ ተበገሱን ኣይደልን ከመይ ሓወሓዊ ዝጨኑ መንእሰይ ነዚ ሒዝካ ሩፍታ ከተሓድር ደቂስካ ክትሓድር ንምንታይ እንተይልካስ ኮርዕ ዘኩርዓካ እዩ ርኢና ኸይና ተዘይርርዩ ዘቐረጥ ትማል ዝሓለፈ ኣርእየውና እዩ ተኣምር ዘርኢ ሰብ ስለ ዘለዋ ዛ ሃገር እዚኣ ማንም ክደፋየ ዝብል እንደ ኣነ ክልተ ግዜ ይሕሰብ ንበልኩ ነይረ ብነፍሰይ ኣነ ብነፍሰይ ክብጆ ድልው እየ ባሕዚ ድልው እየ ምእንቲ ኤርትራ እዛ ሃገር እዚኣ ሃገር ሓላላት እያ ሃገረ ስዋኣት እያ ሕድሪ ኣለና ነዚ ሕድሪ ንዓይ ጥራይ ኣይኮነ ንደቀይ እውን ሕድሪ ኣለኩም ኢለ ዝላጎ ዘለኹ ሰብ እየ ገጢሎም ከ ኣለዉ ድሮ ቅድሚ ሕጂ እውን ገሊፀ እየ ነይረ ድልዋት ክልተ ኣለዉ ብሕጂ እውን ክዳረው ዝኸዱ ኣለዉ ብሙሉኦም ንኤርትራ ድልዋት እዮም ዘምሰብት እዮም ባይ ጥራይ ክብቃዕ ኣይኮነን እዛ ሃገር እዚኣ
ክንደይ ጀጋኑ ሓሊፎምላ ኣባና በፂሓ ጥራሓ ክተርፍ ኣይኮነትን ከምዚ ዕሱባት ዝብልዎ ከምዞም ከዳዓት ደቂ ከዳዓት ዝብልዎ ዝሃገር ዳመና ኣለዎ ኩሉ ከይድ እንድዩ ኩሉ ከምዚ ኮይኑ እንድዩ ትማል ተማለ ከምኡ ዝበሃል ነበረ ኛምኛም ምስ መፁ እንታይ ኣጋጢሞም ባዕሎም ፈልጥዎ ይግለጽዎ ባዕሎም እንታይ ክንገብር ንገልጽ ዘጋጥሞም ባዕሎም ስለ ዝፈልጥዎ መን ዳፀኒሕዎም መንእሰይ ተዘይነብር ነይሩ መን ዳገጢሞም ስለዚ ሕልምታት እዩ ናት ሕልምኻ ክፅበቐልካ እሞ ጋህዲ ክኾነልካ ኢልካ ስለ ትምነ ዝዝረብ ዘረባ እዩ ሓደ ሓደ ግዜ ዜና ይስእኑ ተወላቶም ዕሱባት ቲቻነላፎም ዘረብዎ ትሰሚዕ ኢኻ ዋ የለውን እኮ ኤርትራ እኮ ዜና የሲኢና ዝገረመና ሓደ መዓልቲ ሰማዕ እኮሲ 300 መሪቕና 300 ተምሃሮ ከምዚ ጌርና ትብል እዚስ ዜና ረኺቦም ኣምፂኦሞ ኢሎምሲ ይገርሞም ነይሩ እንታይ ዳ 300 ህዝቢ ሃልዩ ኢልና ዜና ክነምፅእ ተማሂሩ ዲጋ ፈይትና ኢልና ኢና ክነምፅእ ንኽእል እዚ ፀጋ እዚ እቲ ልምዓት ንልምዓት ኢና ንሓስብ ንሰላም ኢና ንሓስብ ንሕና እምበር እንታይ ዳ ቢዝነስ መእተዊ መቕዘፍቲ ተዘየለስ ዜና የለን ማለት ድዩ ክሳብ ከምዚ እዮም ዝሓስቡ ንሕና ግን ኣብ ሰላምና ኢና ዘለና እዛ ሃገር እዚኣ ሃገረ ሰላም ኮይና ከም ትነብር ከም ተቐዲመ ዝበልኮ ጥርጥር የብሉን ክህሉ እዩ ዝሓስብ ክወር የሉ ዝሓስብ ክልተ ግዜ ጥራይ ይሕሰብ ኢለ ጥራይ ኣብ መሰለ ዝኽእል ፅቡቅ ምናልባት ፅንዓት ብኩሉ መዳዩ እንዲያ ዝዛረበሉ ርእሰ ምርኮሳ ንባዕሊ ፅንዓት ኣብዚ ረድኤት ወዲ ረድኤት ደው ዝበለሉ እዋን ዝነበረ ስምዒትን ሎሚ ዘሎ ስምዒትን ተሪእናዮ ገለገለ ኣካላት ትማሊ ዩኤስኤድ ደው ኣቢለ ምስ በለ ትራምፕ ነፍሰ ቅትለት እዮም ክፍፅሙ ደልዮም ርእሰ ምርኮሳ ዝበሃል ንዖም ሕልሚ በቃ ሃበና ብሃበና ስለ ዝነብሩ ንሕና ግን ተካይዳና ፈለማ ከምዚ ይንዕብዋ ነይሮም እንታይ ስለ ዝኾኑ እንታይ ተኣማሚኖም እዮም ብነፍሶም ክሓድሩ ሎሚ ግን ንዓና ኮይና ንካልኡ ክንከውን ድልዋት ኮይና ኣለና ኣብዛ ሰዓት እዚኣ ገና ከ ንልምዓት ንጓዝም ኣለና እዚ በዓል ፅንዓት እዩ ሳላሰረት ርእሰ ምርኮሳ ልክዕ ሎሚ ረድኤት ወዲ ረድኤት ኣብ ኤርትራ ሕልሚ ዛንታ ኮይኑ ይኸዩ ትማሊ ግን ኣነ ዝገርመንስ እቲ ኣዲስ ኣበባ ዝበሃል ኣብ ወርቂ ክቅይርዋ እታ ከተማ ንበይና ኣብ ኣሕመድን ኣዳነች ኣበበን ኣብቲ ጎደና እዮም ዝውዕሉ ከም ቱሪስትስ ሎሚ ኸ እዚ ሰሪሕና እዚ ማርሻ ቤት እዚ ከምዚ ጌርና ልችታት ፍቆድ ኣግራብ ኣሳሲርካ ህዝቢ 25 ሚልዮን ህዝቢ ብትሜት ተቐዚፉ ክነፅፍ ከሎ ብቁስሊ ተበሊዑ ጋንግሪን ገይሩ ህፃናት ብጥሜት ክቕዘፍ ከሎሲ በናይ ዓንቀጽ ኢኻ ስኻ ዲፕሎማት ከተደናግረና ኣዲስ ኣበባ ጥራይ ገለጽ ዘጨቢጥካ ወሸላ ሓሊፉ ለህዝቢ ኢትዮጵያ ኣበይ እሞ ኢትዮጵያ الآن متمزقة بالحروبات وعدم وحدة الشعب أين تفكر أنت بالتنمية وتقدم يعني تقدم الاقتصاد يعني بين عن قصي خاصة مع بلا عند 10% عبيت عليها سلزلفلفكا عبيت الزي حقا عبيت ترينا استراتيجيكا وكايدانا نغيز لنا ديغا من الباسب ديغا سلزقعكا وانتاي دامو ترجع بلد زيد وانتاي دامو همزي كم يكون انت كايدا استراتيجيكا كايدا نا بحكي ايكونوميك انا نا ايكونوميك الى يزول نتليو بالانس ديفلوبمنت خمسو خلالو اسمرا تراي لبينا تولع المقدي يلن تتمارين مين تهاجر بجاز حلف زنور دوكو مريقو تفتيخو سد زنور حبرتسر جمل قوتيتو بومباتا سعينو ندفع زاعتو زنور حبرتسر مع رأس مراخ خمسو خلالو داس the strategy of Eritrea كمزي حجي السخا أنا خمزي دي سبب خمزي بلاسوري بارات بلوشتات انصبار أمو كمو عينة كايرا خنكي تمنيتنا ما يكون كمزبي أما تزبير ترى استراتيجي لو ناتو ممرح لو ناتو كايدا لو من البات زحزبون لعبنا نحنا نبلو خاليو نسو علنا تأمامينا بمنقسنا خيتز بس لزقنا خا نسو زبرون نسو زقيسون ملو بملو نرعمو أكايدانا خا ميت خابيتي أقرأ فيجن كم مرحنا ميت خابيت ركسني ولا سرت أمنت كسب زرع حاجات أرات زبر فلسفنا نحكي قريس ناين يرنا أب كركبت زلا أبدا بهرب داويت وسيا زي تفلت لومي توك تأرد سنحتاو انتهي عينت معبالة لو تمثيل رأي نالبا ازل دبلة زلنا معبالة ويسرت أمنتنا معبالة هاد رأس انتهي تصابتخ لكاها نزف انت إسكا أو بس حكاية تحترج الجدال تبقي ناي حيالات كنا بحالة اللو استراتيجيكا ورب حابس زوباز زلون
ማዕላያ ዘይምሉ ፀቕጢ ፈንጢሲ እዩ እዚ መንግስቲ እዚ ነዚ ኣካይዳ ዝኸይ ዘሎ ሓደ ጥሙይ ስድራ የብልና ብመንፅር ናይዞም ማዕዲልና ዶ ንኣዲስ ኣበባ በለጠጥ ኣቢልና ንህዝቢ ከደናግሩ ኢሎም ዝሰርሑ ዘለዉ ክትሪኦ ከለካ ንሕና ደለና ፅርግያ ሰሪሓነ ፅርግያ ካትራመን እዩ ክግሕጥ ሰብ እዚ ቅዘፍ ዘሎ ኣብ ብሄረ ኣምሓራ እንታይ እዚ ህልቂት ዘጋጥሞ ዘሎ ገና ትማለ ካብ ኩናት ከይወፀ ካልእ ኩናት ናይ ጥሜትን ናይ መቕዘፍትን ኣብ ከበባን ዝነብር ዘሎ ህዝቢ ትግራይ እንታይ ረኺብ ኣዝዩ ክሓልፈሉ ዝግባእ ጭዋር ህዝቢ ክንሱ ኣብ ከበባ ይነብር ኣሎ ምእንቲ ምንታይ እንተልካኒ ምእንቲ ናይ መሳፍንቲ ህልኽ ናይ ስልጣን ፖረሻ ህልኽ ናይ ስልጣን ፖረሻ ሓድሽ ኣይኮነ ኣብ መላእ ዓለም ዘሎ እዚ ዴሞክራሲ ዶ ገለዶ ፍትሒ ዶ ዝበሃል እዚ ፌክ ዘረባ እዩ የለን ኣብ መላእ ዓለም ማንም ሰብ ተንታንየ ዝብል ክርድኦ ዝኽእል ጋድ ኣብ ሻሎ ዘሎ ኣካይዳ እዩ ኣሜሪካ ዴሞክራሲ ኣሎ እንተልካኒ ሓሳቡ ለኽባ ጥራይ ዝብላኒ ሃብታም ጥራይ ይወዳደር ኣብኡ ትራምፕ ክንደይ ነፈርቲ ይውንን ክንደይ ፍቕደ ስቴት እንድሕር ኸድካ ክንደይ ቪላታት ይውንን ክንደይ ፕላሶታት ይውንን እንተልካኒ እንዳ ቡሽ ብምሎም ከምኡ ስለዚ መን እዩ ዝወዳደር ብድሕሪ መጋረጃ ኮንካ ታቤላታት ይብካ ሚልዮናት ከፊልካ ምረፁኒ ይብካ ትመፅእ እሞ እቲ ፕሮሚስ ትገብረ ነበርካ እቲ ክውንነት ኣክቹዋል ኣባይታ ዘና ሰማይ ምድሪ ይራፅን ነዚ ኣይሃበና ንወለዶም ከም ዓይነት ምሕደራ ናይ ውድድር ኣይሃበን እዚ ናይ ኢትዮጵያ ንሪኦ ዘለና ምሕደራ ዲ መዋእሎም መሳፍንቲ ሽዋ ኣብቲ ስልጣን ክነብሩ እቲ ሓደ መፅእ ብኣውራጃታት ተማኢልካ ስቴት ከም ሃገር ኣነ እንተዘይተመቐልኩ መሬተይ ኣምሓራ ከይረግፆ ናይ ትግራይ መሬት ሓደ ከይረግፆ ኣምሓራ ኸ ናይ ኦሮሞ ከይረግፆ ኦሮሞን ሶማሌ ከይረግፆ እንዳበልካ ክትነብር هذا الإيزي هذا هو تمزق الوحدة بالحروبات وعدم الاقتصاد زي الكاس زرولون أشجاري قلتون يتغنيها ناي بحكي تنتاني زبل تقلص زخيل عامير لين أنا هبل ساقن أكايدانا أكايدا برابتنا متلينا سودان تادسينا سودان وكو تازهب تمزن برتوكا كاب قدارف جميركا حساب دردك كسابور سودان تخيز زلو قلابل بمولو كتل معلو تخيل مريت قلابل نزل بيسوم كم لومي هم ننتهي أتيال لانتيل كانس دارجة أب زيرو كارتون حول قناة تغييرها حزبي حزب رئيس لنا أب نفاس صحين مسكيناي زلول زلا محدرانا نحزبنا بخمية كايدو لزمان قصدي أنا هانكا ابنك بكا يناس دومسكا 4 شهي ويقلت شهين قالن دولار يا غور حتى زبلن زمان قصتمو لك أتن قريسو كفلن زلو انت زفلني انت حزم تربان أقول لك زلنا تمهراي كندزي شيء كفالة للنفس لو كبت زملني سكندر زلون كوم انت زملني ناحية كمنو غمو ناحية تمرتو غمو كله تي كغفلة زلنا تشارجز واي فيس انت زغفل حنت شحنا فاول حزم ترف اي مترفون كابتن 14 بحيل الدقمان اي ملو منقس سلازي قبرين بخيسل نزي يرد النبي بزيرة دينا مخيز أنا دكايسي سانتيم زي كفلتو خينا تدقاقامي يزبلا زازر بازي أحجون كدقماي سانتيم كي كفلكو مدكسيوم كي ترف مبوم ترف مبون عينت بعينت نقول هو بمينو وسيو لما عسى تبلي صباح يدقماني سقاي ولا دحر صباح عدس ولا اندا بل زخي غزا مسيوم دكاي كم تعاو منقس زقلبو مناي كلون سلازي نزخ نردو ولا نزي منقس زفلتو ولا الله ده نبي أنا كبر بعشق دومز نور حزبني بس حجز له أكايرا حزب الله يخيط دسي بلاند 4 زي كمان 8 شيء حزب وصار لي زلنا منقس بساعة سلازي زي أكايرا ننفق كف صدرا إيرترا يما هدرا نزي هزول تحبهم ترايز له مغنياتو تحكسي نميليون كحقوسي لا أنا تي زي كون كزاروا يكونكو لك أكايدا من قستنا أسي لنفس وقف تمام 4 عاموشة شديش والعزم نور متليو نفس وقف لك انترناشنال أكايدا ناي تمرت كفل تزولا سانتين في زي متركة أنا يرى تزهم كم مبغى 4 شيء في دومسكان ورهيلة شعور تنكو براسا زلون قمود أبديله يلا انت حيزي نبر نعمل الكتشو مبالكن هير من قستنا نكو ما يبال زي تتنع زي تمرحنا تبلها كايدا
حليف عن الحزب الزلو من قص إزي فيك حزبها تدناجر لكيب حدا رأس ختما ولا لعكا شلاليمكا كريسماس أمسيل كاس نعبل أنا من بالاري يخطب دبلومات أو يمثل خالا بيمثل دبلومات حقنا تلو غامبيلا يهي حقنا تلو سومالا خلي يهي باليخي كم قفال of course يغير عدم حار ترى حقنا زلو دبلومات انتدي حقنا إثيوبيا آخر انتدليو نا إثيوبيا سيري سلازلنا يكون مزبي إثيوبيا كحالفونو كنعرف دس لنا مهنياتو ستاي بدله زي سلاماو زبي زز مص مرحنا زز مص أبسنتان جن نزز بز قزيف وي حجون إذا ما أزفت سيمت من يقول زلو أنا قوي بس كي لا يحسبني عون يقولون على المدين أنا البات أبت بحر انتهي تفسي مو زي فلت رايهم إذا حسب أبتقاسي هاي لو زبي ليس ما تفكر إنه ولا تحلم بالبحر إنه فكر الفم الذي ينتظرك في البحر فم التماسيح ناي حرقس أف كل جزء دلو يسان حكا همجي صاحب القول مسيلو كهاتاتلو بو بتاي بركة برهان بليناي صبق مجلسها تبنا زلها مقصتها ناي تبزح على خفال بزين الصف صنعتنا يزبي إرترا بزبل كلاي كفالنا نعلي زلنا أبتي زين الصف صنعت زبي إرترا لنا كاتيتنا وما يتقاللنا يوم زلنا أنت بتاعت حدا تنا حزب صنعت بقندو صنعتنا حزب إرتراي ناي مريحنة صنعت ناي تمنسي حيل صنع دما بزي مربراب حجرو كسب دبصح درجة خبصح كسب حجياب كل ما جنبار كينون حجرو أمو حاسدر كم من سيون أكلنا زي نصف صنعت لنا العلنا وزلنا زعبايمو حجبي خوز دكا أكلنا يتي صنعت أكلنا يتي هزبي زغونة بهزباو جنبار زوكل بشعبياون إلنا عن توصل نقل هذا زعباينا جون زغيت كان العل أبوز حاجة طعمتها لومي أمر بابات حبريتات كن سمعن كلنا حدا سقيلو تاريخ شعبية زي فلت شعبية خبري كسمع كبلو نسمع لنا حدا ترف مرف توم أنتو يزبل كام جانداتات مالتي تاريخ شعبية كساب كند من تايز غي هيردو ونديم كوينهم شعبية مالتكو بقندو هزواو مالتي شعبية كاب هزبي إرترا خاب شعبية فلاليوم كال أنقرا كفترو زفتنو بقندو دما تاريخ شعبية انتاي مخان زي فلتو شعبية قبلو زوعلو جن انتي عادت مردعتا كتحضروا لهم فتنكا بقام قرديتكا هو جي نشعبيا تقليو سان فلتاتي تيلي بهاري ليزون نشعبيا زحالف تاريخ انت زفلت جن حنت انت أبقى ناي نيجاتيف ناي شعبيا نمتزاربا من البا سب مين تسب زبجو أب شعبيا كراي تراي سب مين تبسايو زحلف سخات أنا حيلو أب كباباتي اللي بسايلو نعها وتي نعو سواء تغينو بس أما فساد وتراحت كم نسمعه نعمل اللغة شعبية حاجر زفترة ودم مخانس اسووتو ده شعبية زول أكل المبالي سقالت بس سب كم عين تأمر سرح سب مين تخالي بسايو سواء جن شعبيا تراي من بعد دي أنا نشعبيا قلصو كم زي نفسي وناي عامير اللي بعسيرو رعراعي زبلن منتاي شعبيا زبال أكالسي برد السبات يوم نتمرحنا شعبيا مريحهم زموس السبات يوم هم أمالك تقينهم من رأينا انتاين كيف كاس كبقاني اللي يكون بلكت ناتهم سرزغوني بزون زبال كايوم جن حموش عينة أكالهم بالكم عينة وتوم قله سريقوم زهادم يوم وسلطان بيجيبهم هنفنف زبلو سلطان سخاس سلطان هنفنفن وددرن كبر كلا تسووك أدى سووك حجز الله أنت اللي سيت سووك أبو سووك تاريخي من تمتالي حالي فسو سخاس سلزلها هنفنف كتبل نقبون قلن نيام كتبل الصوم كنت أيهم أنا حنت أدى أبيغانا يقلن تريئيا نقول لن كم أدسوه ويسيت سوه جريز وزدان منتاي من يغ حلف الله من يغ طابق الله من كتزارب الله سباق ما تراي طابق الله زغير تاسواي تاسباق ما نمعر نقول لجيرو بناسا حكمنا بناسا كل محبرة وأقل قلوب جيرو الناس الله نزيهم سرزرعي زوم زبال كيوم جن شعبيا انتاي جبر توم قلة سانا فلوتا إلنا مالنا توم زفولتو جن سريقوم زهادم
ወይ ገበን ገይሮም ዝሃደም እዮም ወይ ሸቃጣይ ሻዕብያ ምእንቲ ህዝቢ ከይውፃእ ዝኸልከሎም እሞ ማልያ ዘይብሉ ረብሓ ክግሕጥ ኢሉ ንህዝቢ ዝውፅእ እንተልዩ ከዓ ሻዕብያ ቆብ ስለ ዘበሎ እዚ ኩሉ ግዜ ሻዕብያ ከምዚ ገይሩ ሻዕብያ ኔጋቲቭ ናይ ሻዕብያ ጥራይ ክዛረብ ኣለዎ ምክንያቱ ፍርሳ ወይ ዕድል ኣይረኸበን ህዝቢ ክቐዝፍ ህዝቢ ክሓርድ ብዋጋታት እዞም ሰባት እዚኣቶም ክሕቡእ ዶ ኣይምተገበኦምን እሞ ከምቲ ብሂላ ቦታትና እውን ዘሎ ክንዲ ተሓፍረለይ ትግተረለይ ዝበሃል ክሕቡእ ዶ ኣይምተገበኦም እዞም ሰባት እዚኦም ኣብ ሜዳ ቀሪቦም ክዛረቡስ ኣምሕረሎም ድዮ ብናይ መለክዒ ታምሲልካ ከምስል ኣለዎ ሓደ ሌባ እኮ ኣብቲ ድሕሪት ወይ ኢሉ እኮ ካሊእ ይዛረብ ንዓኻ ክዘልፍ ኣለዎ ምንቲ ቀዲሙ ንዓኻ እንድሕር ዘሊፉ ስኻ ተሓቅነቱ ትፈልጣ ኢኻ ዓዊልካ እንተተዛሪብካ ግብረ መልሲ ናቱ እንታይ ክኸውን ኣብ ሚዛኑ ኢኻ ትወርድ ስለዚ ሰብ እዚ ክከላኸል እንተኮይኑ ቀዲሙ ክልፍልፍ ኣለዎ ሓቅነት ከምስል ምእንቲ እዞም ኩሎም ሚድያታት ዶ ገለ ዶ ወፂኦም ከምኡ ዝብሉ መጀመርያ ውልቃዊ ካሸንቲ ዘለዎም እዮም እዚኦም ከም ተቃወምቲ ወይ ገለ ተቃዋመርቲ ውልቃዊ ፅርኢ ዘለዎም ወላብቲ ዘራርቦም እንተሪኻዮም ናይ ጭንቀት ዘረባ እዩ ብምሉኦም ሓደ ባሕሪ ተመርሚርካ ቪላታት ብግቦ ሰርክሎም ቶም ኣውፈርቶም ማለት እቶም ለኣኽቶም ድሕሪኦም ነፍሲ ወከፍ ለኣኽ ኣለዎ ሼር ላይክ ብሉ እንዳበልካ ማልያ ዘይብሉ እንዳጋሓትካ ንመንግስቲ ክትዘልፍ መንግስቲ ሻዕብያ ብዚኦም ዝለፍ በዚ ክትንከፍ ዝኽእል እውን ኣይኮነን ምክንያቱ ቀሊል ዓይነት ስምብራት ዝገደፈ መንግስቲ ይኮነ እዚ መንግስቲ እዚ ማንም ሰብ ዘሊፉን ከርክበሉ ዝኽእል መንግስቲ ይኮነ ክንደይ ሓያላትና ባህልቲ ዘይረበብሉ እዚ መንግስቲ እዚ ስለዚ ምዕራባዊ ይቃወም ናይ ባሕሪ ረብሓ ስለ ዘለዎ ስትራቴጂክ ረብሓ ስለ ዘለካ ልዕሊኡ ዝኽተ ክትገብር ትኽእል ትኸውን ክኸትውና ግን ኣይክእሉን እዮም ካብ ዓለም ክሓኩና ግን ኣይክእሉን እዮም ክሓኩ ክንደይ ዘይተበበሱ ክንደይ ዘይፈተኑ ትማሊ መንነት ንመንግስትን ህዝብን ኤርትራ ክንስዕራ ይከኣልናን ግን መንነቱን ሓድነቱን ነዳኽሞ ተባሂሉ እኮ ወፍሪ ተኻይክክል እዞም መንግስቲ ኤርትራ ባሕሪ እንዳተባህለ ኣስቂጡ ኣሎ ዝብሉ ኣብ ክንዲ ልዕሊ ጳጳስ ካቶሊክ ክኾኑ ዝበልናዮም እኮ ትማሊ ማስኬራ ገጾም ሸፊኖም ባንዴራ ናይ ትግራይ ሒዞም ትግራይ ትስዕር ዝብሉ ነበሩ መንእሰይ ጅግና ልኡላውነቱ ክከላኸል ክፋለም ከሎ ንፀላኢ ስምውሪ ዝነበሩ ኮን ናይ ሓንቀፅ ሓሳ ሓቂ ብዛዕባ ባሕሪ ኣማኻሪ ትኸውን መንከ ኣብ መን ኢኻ ክስኽ ስለዚ መንእሰይ ኤርትራ ምናልባት ኣነ ከም መግለፂ ስለዝሓፅረኒ ናይ ህዝባዊ ንህዝባዊ ምግባር ገልፃ ኣቕሚንለይ ብሓፂር ክገልፀ ተኮይነ ግን በቃ ንሰብሲ ብኩሉ እንትኑ ፈቲሩ ህያው ዝግብር ኣካል ትራይ እንደኳ ብኩሉ እንትኑ ጓሳ ዝነበረ ሓረስታይ ዝነበረ ምሁር ዝነበረ ኣብ ሓደ ኣካል ኣብ ሓደ ቆራ ኣምፅኡ ሃይማኖታት ክልቲኡ ጠርኒፉ ሓደ ህዝቢ ገይሩ ኣነ ጋሽ ባርካ እንተኸይደ ሎሚ ዋላ ሓንቲ ተጋይሻ ይሓድርኒ ወዲ እቲ ቦታ እየ ዓሰብ ተኸይደ ወዲ እቲ ቦታ እየ ስለዚ በናይ ሓንቀፅ ኢኻ ህዝባዊ ግንባር ክትገልፆ ከም ሕጂ ንሪኦ ዘለና እኮ ሶማል ክልል ከይድን ትግራይ ዘይሓድር እንተኮይኑ ኣምሓራ ከይድን ኦሮሞ ክሓድር ዘይክእል እንተኮይኑ በናይ ሓንቀፅ ኢኻ ንመን ጠርኒፍካ ኣሳ ባሕሪ ክትወርር ሕጂ ተሓስብ ዘለካ ዓቕሚ ከለካ ዶ ኣብዚ ህሞት እዚ በዛ ዘላቶ ቡኪና ተሓሚሳ 25 ሚልዮን ብጥሜት ተበዚፉ ኣብ ዘኒአሉ ህሞት ባሕሪ ክትወርር እንዳማካ ማሕራይ ምሳእ ብዛዕባ ፅቡቅ ብፃይ በረኸት ብርሃን ብሌና ተኸታተልትና ካብዚ ብፃይ በረኸት ብርሃን ክገልፆ ፀንሐ ዛዕባ እንታይ ከዘኻኽረን ፀኒሑ እቲ ማለ ሻዕቤት ዮም ሻዕቤት ወፈጅር ሻዕቤት ትብል ጣዕሚ ዜማ ዝተላበሰት ናይ ከድጃ ኣድማይ ጣዕሚ ዜማ ዝተላበሰ ረዚን መልእኽቲ ዘለዎ ሓሳባት እውን ክዝክር ፀኒሐ ኣብቲ ሓይሊ ናይ ሻዕብያን ሃገር ዝፈጠረ ፍልስፍና ሻዕብያን እናክትመፅእ ንሕና ኤርትራውያን ጥራሕ ዘይኮና እንኮላይ ፃዓድዮም መስኪሮሞ ኣብ መፋርቅ ሰማንያታት ናብ ኤርትራ ናፃ ከይውፀት እንኮላ ናብ ሓራ መሬት ኤርትራ ዝኣተወ እቲ ውሩይ ታንዛንያዊ ዓብድራሕማን ባቡ ሽዑ እንታይ ኢሉ ነይሩ ኤፒኤልኤፍ ሲምቦል ኦፍ ኣፍሪካ ክብል ተዛሪቡ ካልእ እውን ምስኡ ኣልግባ ኣቢሉ ህዝባዊ ግንባር ሓርነት ኤርትራ ሕላገት ክብረትን ሓድነትን ክብል እውን ገሊፅዎ ብቲ እዋንቲ ስለዚ
ልዕልና ናይ ህዝባዊ ግንባርሲ ኣይኮነን ኤርትራውያን ብትንታነናስ እቲ ካልእ ዓለም ዘሎ እቶም ፃዓዱ እውን ገሊፆም እዮም ንክብል ኢለ ዘምፃኽዎ እዩ ናብ በረኸት ብርሃነ ብሌናይ ክመልሰኩም ተኸታተልትና ብፃይ በረኸት ብርሃነ ብሌናይ እስከ ኣብቲ ካልእ ዓንኬላ ዘይተንከፍናዮ ኣብቲ ዘይነፅፍ ፅንዓት ህዝቢ ኤርትራን መሪሕነቱን ኢልና ናይ ንትንትኖ ዘለና ትሕዝቶ ኣብቲ ካልእ ገፃት ክንትኩፎ ነርና ወይ ዘይተንከፍናዮ ዘይነፅፍ ፅንዓታዊ ሓይሊ ናይዚ ህዝቢ ተሃጠቅስ ትኽእል ናይዚ ህዝቢ ፅንዓት ምናልባት ኣነ ብኣይ ክግለፅ ኣይክእልን ኢሎም ሰገርክዎ ኋላ ስለ ዝውሕደካ እቲ ክግለፅ ፀንሐ ንሱ እንድዩ ምናልባት ሓደ ብሓደ ክትንትኖ ግን ኣብ ዓመታት ዝውዳእ ኣይኮን ኣዝዩ ካብ ብውቅያኖስ ብማንካ ጥራይ ከዛረበሉ ትኽእል ኣነ ክዛረበሉ ዝኽእል ክምስክሮ ዝኽእል ግን በታ ዓቕመይ በታ ንእሽተይ ዓቕመይ ዋላ ሓንቲ ኣይበር በታ ንእሽተይ ዝረኣኽዋ ህዝባዊ ምንባር ዝበሃል ፍጥረት ምስማን እዩ ዝዳረግ ኣይኮነ ሎሚ እቲ ዝማዕበለ ዓለም እያ ኣብ ዝብለሉ እዋን ዝበረኸ ደረጃ በፂሐ ዝብል እውን ክንዲ ናይ ህዝባዊ ምንባር ፍልስፍና በፂሑ ዶ ክንተኢልካኒ ኣይበፅሐን ጥራይ ዝብል ንሓደ ሰብ ብሙሉእ ሕብረተሰብ ዝተፈላለዩ ፊኣት ኣብ ሓደ ምፅኢካ ብሓደ ተሓሳስባ ከም ሓነ ተሓሳስባ ናይ ሓደ ሓንጎል ጌርካ ሸይፕ ክትገብሮ ምእንቲ ህዝብን ሃገርን ብፃይነትን በጃ ዝሓልፍ ሰብ ክትፈጥር መን ኣብዚ ዘለናዮ ዘመንን ከምኡ ክፈጥር ይኽእል ኣሜሪካ እንተኢልካ ካብቲ ካብ ኣፍሪቃ ካብ ህንዲ ካብ ኣውሮጳ ካብ በለድ ተለኻሊጡ ተኽሊጥ ኣብኡ ዝነብር ህዝቢ እዩ ናይ ቢዝነስ ህዝቢ እዩ ብዛዕባ ሓድነት ዝሓስብና ኣይኮነ እቲ ናቲ ዲሞክራሲ ዝበልናኻ ዘሌሎ ቀዲምና ዝበልናዮ ስእልካ ፌክ ዲሞክራሲ እዩ እቲ ምዕራባዊ ዓለም እውን እንተኢልና ንሂውማን ራይቶ ነገለገለ ዝበሃል ሕጂ ናብ ነጥብነት ማሊ ዝወፀ እንታይ ኢና ኤርትራስ መበል ክንድዚ ካብ 80 ሃገራት ዶ ገለመለ ወፂኣ ስለዚ እስኻ ትዕፍኖ ዘለኻ መሰላትሲ ምስ ምንታይ ክዳረግ ኣነ ኣብ ኮፍ ኢለ ነይረ እንተዝኸውን በናይ ዓቕመይ መኽፍኩል እምበር የዛርቡኻ ድዮም እንድዒ ኢለ እምበር ግን ኣብዚኣ ኮይኑ መልሲ ክህቦም እንተኮይነሲ ህዝቢ ፈለስጢን እንታይ ገዲ الانتفاضة ኣብ 1948 ድሕሪውን ኣብ 67 ምስ ተሃንፀፀ መሰሪ ዘይኮነን ዶባቶ ሕሉ እንታይ ስለ ዝበደለ ሃገረይ ስለ ዝበለ ፍልስጤም ስለ ዝበለ ክንዲዚ መቕዘፍቲ ክወርዶ ቃዛ ከም ነበረያ ነበረ ምስ ህዝባ ምስ ህንፃታታን ፍፁም ዓንያ ኣብ ሓሙኽሽቲ ክትክየር ሓደ ሃገር ዝብል ዘይብሉሲ ቤና አንቀፂኻ ብዛዕባ ናይ ካልኦት ሃገራት መሰል ክትዛረብ ትጣበቕ መን ተጣበቐ ገይሩካ ሶርያ እንታይ ደበዲላ ንቦን ምሸትን እስራኤል ክድብድብ ከላስ መሊስካ እምበር ኣፅዋርካ እልቢ ዘይብሉ ማይ ቢልዮናት ክትምውል ከለኻ ዘይሞተ ህፃን ክትቀትል እንታይ ዝበደል እየ ብጥሜት ከቢብካ ኣነ እዚ መግለፂ እውን የብሉን እዞም ሰባት እዚኦም ሲ ነታ መሰል ትብል ቃል ንባዕሉ ብኸመይ የልዕልዋ ኣለዉ ህዝቢ ኤርትራ ፅንሓቱ ነዚ ተፃውሉ ስለ ዝኸይድ ጥራይ መሰሉ ባዕሉ ጥራይ ዘሕልዋ መሰሉ ባዕሊ ዝፈልጣ ማንም ካልእ ዓለም ንመሰል ኤርትራ ፈርድ ስልጣን የብሉን ዓቕሙን የብሉ ምክንያቱ መሰልና እንታይ ምዃኑ ፈሊጥና ንኸይት ህዝብን መንግስትን ኢና መንግስቲ ኣለና ክንዲ ኩሉ ቪዥኑ ስትራቴጂኡ ኣመዓራርዩ ዝኸይድ እንታይ ከም ዝገብር መኣዝኑ ኣጣጢሑ ዝፈልጥ ስትራቴጂክ ኣካይዳ ዝኸይድ መንግስቲ ስለ ዘለና ኣብኡ ሙሉእ እምነት ኣለና ጥርጥር ዝበሃል የብልና ይፍቶ ይፅላእ ፈታውን ፀላእን ዝፈልጦ ከዓ እንዳፈለጡ ይጋገይሎ እምበር ፈታውን ፀላእን ዝፈልጦ ኣካይዳ ናይ መንግስቲ ኣካይዳ እዚ ኣቀዲምካ ዝበልካዮ ናይ በዓል ኣቦና ዓብድራሕማን ባቡ ማለት የብሎም ነዚ ውድብ በዓል ላሪስ ኮንደስታም እኮ ሚእንቲ ኤርትራ እዮም ተሰዊኦም እኮ በዓል ፍሬድ ሆሎውስ ሚእንቲ ኤርትራ እኮ እዮም ዕድሚኦም ኣሕሊፎም ኣብ ሜዳ ከይዶም ኩነታት ምስ ረኣዩ ጥራይ ነፍሱ ክዳን ዘይብሉ ኣብ ኣስሓይታ ቁሪ ዝነብር ፍጡር ወዲ ኣዳም ኮይኑ ኣነን ንሃገረይ ንህዝበይ ጥራይ ሓራ ዝብል ካልእ ሓጢኣት ዘይብሉ ምስ ረኣዩ ነዚ ዘይተበጀና ንመን ክንስዋዕ ኢሎም ሃገሮም ገዲፎም ንኤርትራ ንሰውራ ተመሓዚዮም ክምውሉን ክድግፉን ተራእዩ ፍሬድ ሆሎውስ ኣውስትራልያዊ ነቲ ምቁር ሂወት ኣውስትራልያ ገዲፍ እዩ ኣብቲ ሜዳ ምስ ተጋዳላይ ልክዕ ሂወት እናሓለፈ ሂወት ናይ ተጋዳላይ ህይወት ናይ ተጋዳላይ እንታይ ይመስል ነይሩ ኣነ ብልሽተይ ዓቕመይ ሬት እንዲ ሰብ ድዩ ኸ በዚ እንዳደመየ በቲ ከዓ ፍፁም ኣጆኻ ጥራይ ዝብል እንታይ እቲ ፍጥረቱ ተጋዳላይ ዝበሃል እንታይ እዩ ሰጊራ ካታ ውርሲ ስእሊ ይኮነ ዋርሳይ ተባሂሉ ዘሎ
ትማሊ 98 ምስተጀመረ ኩናት እንታይ ኣጋጢሙ እንታይ ርኢና ብዓይንና ናይ ትማሊ ትማልኻ ርኢ እዚ ሃገር እዚኣ እኮ ስኡ ኢላ ነበረትን ክሳብ ሕጂ ሰብ ስለ ዘለዋ ትነብር ዘላ ናይ ሽዑ ድዩ ሎሚ ዘብሐና ዘሎ ናይ ሕጂ ወለዶ እዩ ዘብሐና ዘሎ መንእሰይ ኤርትራ ኣነ ኣብ ልዕሊኡ ኣድናቆት ኣለኒ ካብ ማንም ንላዕሊ መንእሰይ ኤርትራ ዘድንቕ ምክንያቱ ምናልባት ገለገለ ሰብ ሕጂ እውን ይደግማ ኣለዎ እዚኣ ገለገለ ሰብ እዚ ናይ ሕጂ ወለዶ ገለገለ እንተይሉስ ሬስፖንሲቢሊቲ ዘይብሎም ሰባት ጥራዮም ከምኡ ዝብሉ ከም መንእሰይ ኤርትራ ይኸይድ እንዶ ኣብ ዝኾነ ይኸይድ ኣብ ዝኾነ ኩርና ዓለም ይኸይድ ምን ኣሎ ብረት ኣልዒሉ ኣንጻር ሃገረይ ኣንጻር መንግስተይ ዝብል ናብርኡ ክንገብር መሰሊ ሰሪሑ ከኣቱ ሰሪዑ ግን ስድቡ ሃገሩ መንግስቱ ጥራይ ዝብል መንእሰይ ኤርትራ ኣብ ዝኸደ ኸይዱ ብጀካ ሃገረይ ካልእ ዝብል ርኢና ኣይፈልጥ ሰሚዕና እውን ኣይንፈልጥን ስለዚ እቲ ስርዓት ድምር ናይዚኦም ኩሎም ማለት እዩ ብዓብዪ ተዓንደ እቲ ፒላር ግን እቲ መንእሰይ ክዳን ብዕርቃን ተወድአ መሸማዕ ተኸዲኑ ዝኸይድ ሰብ ፍጡር ተራ ይፈልጥ መሸማዕ ጥራይ ድሞ ዝኸይድ ኣብ ፓኩልቶን ኣብ ፌልድን ኣብ ሓደ መስርዕ ንበጠሎን ዘውዕል ተዋቢኡ ኣበይ ዓለም ተራእዩ እንተ ተራእዩ ኸማን ብስልዒት ኢልቢ ዘይብሉ ገንዘብ ከፊልካ ተራእዩ ብናሳ ሚንቲ ሃገር ሚንቲ ብፃይነት ሚንቲ ህዝቢ በጃ ዝሓልፍ ነዚ ዝገብር ብእምነት ናትና ምናልባት ክርስትና እንተኾነ ኢየሱስ ክርስቶስ ጥራይ ምስልምና እንተኾይንኻ ናቱ ኣለዎ ናይ ህዝባዊ እምበር ሓቲትካኒ እንድያ መለስ ስለዘይብለይ ብከምኡ እንተሓለፍክዎ ሓይሽ ይምልስ ምክንያቱ ዓቕሚ ኣይኮነን ህዝባዊ እምበር ዝበፅሕ ዓቕሚ ኣይኮነ ምክንያቱ ቤናይ ዓቕሚ ህዝባዊ እምበር ምግለፅ ህዝባዊ እምበር ማለት ከቐዲመ ገሊፀ ንሓደ ብዝተፈላለየ ኣንግል ዝመፀ ዝተፈላለየ መነባብሮን ካብ ዝተፈላለየ ባህልን ሕብረተሰብን ዝመፀ ኣብ ሓደ ሓንጎል ቀይርካ ለ3.5 ሚልዮን ሓደ ሓንጎል ተቐይሮ እንታይ ዓይነት መካኒዝም እዮም ተጠቒምካ በዚ ጥራይ ገምቶ ሓይሊ ህዝባዊ እምበር እሞ ኣብኡ ምፂእካ ከዓ ንሃገርን ህዝብን በጃ ክሓልፍ ዝጓየ ትማሊ ይግለፅ ናይ ባፅዕ ኩናት ዝነበራ እትሰውዕ ላይ በፅዎ ሰሚዐ ነይረ መርሓይ ኩናት ምፃእሰ እሞታ ቦታ ምስ በርትዐ ነታ ታንክ ዘዊሩ ኣትዩ ውሽጡ ታንከኛ እውን ኣይነበረ መኮስ መራሕ ታንከኛ እዩ ነቶም ኣምሓሩ ረጋጊፁ ተሰዊኡ ድሕሪኡ ግን ተበጠሎን ተዓውቱ ካብ ሰዓብ ፅንዓት ኣሎ ታንክ እውን ናይ ህዝባዊ እምበር ኣይኮን ታንክ ፀላይ ብታንኩ ተረጊፁ ብታም ኣብዚ ቅያ ታሪክ እንታይ ኣኸ ክትብሎ ትኽእል እንታይ ቤና ዕንቀሳ ትገልፆ ነዚ መግለፂ የብለኝ ጥራይ ኢኻ ትብሎ ስለዚ መንእሰይ ናይ ሽዑ እዚ መንእሰይ ናይ ሕጂ ሃኮኑ ትማሊ ተፈፀመ ፍፀመ ናይ ወራራት ምስ ተጀመረ 98 እኮ መንእሰይ ናይዚ ሕጂ እዩ ቦምባ ሒዙ ኣብ ልዕሊ ታንኪ ዝደየበውን መንእሰይ ሄሊኮፕተር ብሂወታ ዝማረኸውን እኮ መንእሰይ ናይዚ ሕጂ ኣበይ ናይ ዓለም ተራእዩ ይፈልጥ ስለዚ ፅንዓት ዝደገፋ ተንቲንካ ወርዒካ ሓዲግካ ናይ ትውደውን እንዲኻ ግን ንፍትን ፈተነ እዩ በቃ እቲ ዘለካ ክትውከፍ ስለ ዘለካ ናብ ዝኸፍልና ሺ ናንትል ዘለና ንበብ ጉዶ ኢልካ ትሕሰቦ እዚ ፅዑቕን ዓሚቑን እዩ ነፍሲ ወከፍ ኤርትራዊ ሓቀኛ ኤርትራዊ ሓቀኛ ህዝባዊ እምበር ተኮይኑ ተኣምር ይሰርሕ እዚ ሕጂ ዝበልካዮ ኣብ ፈቐዶ ኩርናዕ ናይ ሚድያ ኮፍ ኢልካ ሌፍ ዝብሉ ግን ሓቀኛታት ኣይኮኑን ምስሎም ሓሊኦም ግብሮም ሓሊኦም ዝወንጅሉ ዘለዉ ስለ ዝኾኑ ድንብሪ ፅኑዕ የብለና ምክንያቱ ተሓዲእካ ኣብ ስክሪን ግብርካ ኣብዚ እንታይ ገዲፍካ ህዝቢ እዩ ዝፈልጠካ ሰራኡ እንተኮይንካ ሰራኡ ቆፎ ናይ ህዝቢ ሰሪቕካ ዝሃደምካ በቲ ሓደ ወገን እውን ገለ ትደልዮ ነገር ስለ ዝሰኣንካ ኣብኡ ኮንካ ከም ህበይ ብማዕዶ ንመንግስቲ ቃላት ክትውርበሉ ናትካ ጉድ ከይካላእ እንተስከካ ይሕሸካ ምክንያቱ ጉድካ ካሊእ መጀመርያ መን ይኸስኻ መንነት ኣለካ እዩ ተቐዳማይ ሕቶ ዝመፅእ መንነትካ እንታይ መንነት ተዘይህልወካ ነይሩ ህዝብካ ኣብ ዝዋደቐሉ ዘሎ እዋን ልኡላውነትካ ኣብ ዝውረረሉ ዘሎ እዋን ትግራይ ትስዕር ክትብልሲ እቶም ትግራይ ትስዕር ዝብሉ ተጋሩ ግቡኦምን መሰሎምን እዩ በቲ ናቶም ኣተሓሳስባ ኣብ መትከሎም ኣለዉ ኣብ መሬታት ስኻ ከመን ኢኻ ሕጂ ኸ ባሕሪ ክውረር ከሎሲ
ወይ ክወርር ይኽበሃል ከሎ መንግስቲ ኤርትራ ቱን ኢሉ ክትብል ከለኻ ትግራይ ስለ ዝሰጉጉኻ ድዮም ሕጂ ብዛዕባ ባሕሪ ትዛረብ ዘለኻ መትከልካ እንታይ እዩ? ኣበይ ኢኻ ደው ትብል? ኣብቲ ናብትን ክትላኻዕ ክትነብር መወዳእታ ግን መላኸይ ቦታውን የብልካን ዜሮ ክትተርፍ ኢኻ። እቶም መወልትኻ ምዕራባውያን በሎ ካልኦት በሎ ዝሃቡኻ ቢላታት ኣብኡ ተሰቲርካ ተሓዲግካ ጥራይ ሻሂ ክሰቲ ጣውላ እውን ክትወፃ ኣይትኮን ኢኻ። እሱ እቲ መሲሎም ካብ ኣንስቶም ተፋቲሖም ብሙኾስ ኣብ ጉባኤ መፅኦም ነው። ምክንያቱ ክነብዩ ኩሉን እዮም ሓሰውቲ ለኽባታት ምስ ኮኑ እንተላይ እቲ ስድሮኦም እንተበቲኑ እቲ ናብራ ናይ ሂወቶም እንተበቲኑ ኣብ ፍራስትሬሽን ክነብሩ ጀሚሮም። ስለዚ ከምዚ ዓይነት መናብሮ ኣይሃበና። ኤርትራ ግን ሰኒዓ ከምቲ እሶም ዝሓስብዎ ዘይኮነስ ሓለምቲ ኣብ ልጓ ተቐቢሮም ንውሉድ ወለዶ ሰላማ ዘውሓሰትን ዘረጋገፀትን ብልስቲ ሃገር ኮይና ክትነብር ጥርጥር የብሉ። ፅቡቅ ብፃይ በረኸት ብርሃን ብሌናይ ፅቡቅ መግለፂ ኢኻ ትበና ዘላ ብስም ኩሎም ተኸታተልትና ድማ መስገነካ ተኸታተልትና ከምዚ በረኸት ብርሃን ብሌናይ ዝገልፆ ዘሎ ንህዝባዊ ግንባር ክገልፆ ናይ ዓቕሚ የብለይን ህዝባዊ ግንባር ረቂቕ ፍጥረት እዩ ኢልና ሓደ እዋን እውን ጅግና ብፃይ ኣልኣሚን መሓመድ ስዒድ ቀቅድሚ እዋናት መስዋእቱ ዝነበረ እዋናት እንታይ ኢሉ ነይሩ? ህዝባዊ ግንባር ሓፋሽ ህዝቢ ኤርትራ ዝፀገዮ ውድብ እዩ ክብል ተዛሪቡ ነይሩ። ኣብ 10 ሰዓብ ናይዚ እውን ኣቐዲምና ጠቂስናያ ዝፀናሕና ዓብድራሕማን ባቡ ተወሳኺ ርእሲ ሓንቲ ወይ ዝበልኮ ኣብ ሜዳ ዝበላ ሓንቲ ዓባይ ነጥቡ እንታይ ነይራ ካብ ዝበሎ ማለት እዩ I saw the future of Africa in Eritrean battle of field ኢሉ ክንትርጉሞ ከለና መጻኢት ኣፍሪካ ኣብ ሓራ መሬት ኤርትራ ርአያ ክብል ተዛሪቡ። ከምዚ ክብል ዝኽኣሎ ዓብድራሕማን ባቡ ብኩሉ ትካይዳ ናይቲ ውድብ ካብ ጫፍ ካብቲ ደጀን ክሳብ ኣብ ቅድመ ግንባር ቃታ ስሒቡ ዘሎ ተጋዳላይ ብኣካል ተዓዚቡ ምስ ረኣዮ ኣብ ተወፋይነቱ ኣብ ምዕቃብ ምስጢራውነቱ ኣብ ኩሉ ፅፉፍ ኣካይዱ ምስ ረኣየ ገሪምዎ እዩ ነዚ ቃላት እዚ ክቐድም ዝኽኣለ ማለት እዩ። ወለዶታት ዝሕበንሉ ኣባህላታት ኮይኑ ድማ ቅፅል ኣሎ። ስለዚ ህዝባዊ ግንባር ረቂቕ እዩ። እቶም ታሪክ ህዝባዊ ግንባር ከይፈለጡ ዝዛረቡ ድማ ቅድም ታሪክ ህዝባዊ ግንባር ይወከሱ ክብል ኣቐዲሙ ዝተዛረቡ ብፃይ በረኸት ብርሃነ ብሌናይ ድማ ኣብዚ ነጥብታት እዚ ዝጠቐለል እዩ እሞ ብፃይ በረኸት ብርሃነ ብሌናይ ናባኻ ተመሊሰ ኣለኹ። ኣብ ምጥቕላል ናይዚ ርእስና ንሎሚ ኣብዚ ካልኣይ ክፋል ኣብቲ ዘይነፅፍ ፅንዓት ህዝቢ ኤርትራን ሓይሊ መሪሕነቱን እንታይ ብምባል ኢኻ ተቐለ መወዳእታ እንታይ ለምሰቃለት መሲሉ ከላ لا تحاول أن تجذب شعر من ذنب الأسد ولا تحاول أن تعبر في عرينه وهو يزأر في داخله بنكون هذا لأنك إذا عملت هذه الفكرة إنك حددت أن تنتحر مع نفسك. أب قفو كينو زنقو زلان بسا غزوها أتين تلك وديك لها نفس قتلت نفتان دراي سلازي نفس قتلت أيتفتن تم تحلم زلهم كلتا جزي حسابو منغستي وكيلة زي بونكو زارب زلهو بتي النريون كم حزبي أكاد حزبي أكاد بينك زارب كلهو بن حزبي إرترا من مهان سلاز فادلك ترايح من تدلو سلازي صنعات حزبي إرترا زغير كم زي كونه نسكندون لعلي إرترا نحسبون نقلمتون سلازي بلنا نحنا انتلينا إرترا تنبرا إرترا تنبر تقولناها نحنا كنو لينا إرترا انتدي الله يلنا መንግስቲ ኤርትራ መትከሉ እዚ ስለዚ ንሓድነት ህዝቢ ኤርትራ ኣናኣይሰ ክሪኦ ዝፍትን እዩ ዝብል ህዝቢ ኤርትራ ኣብ ሓደ ገዛ ክልተ ሃይማኖታት እዩ ዝነብሩ ካብ ገዛ ይጀሚርካ ኣብ ቦታተይ ሙስሊም ኣለው ኣነ ክርስቲያን ሓፍተይ ኣብቲ ገዛ ምስ ደቃ ደቂ ክርስቲያን ሙስሊም ኣላ ኣብቲ ሓደ ገዛ ይመን ዘረብ ዘለና ብመንፅር ዝረኣዩ ህዝቢ ኤርትራ ነዚ ቤና ዓንቀፅ ይሓስኻፈላለዩ بيناي متكلي ها حدنت زبيرترا جوزازي ها كنالي خات حسب نالبا في جزم بلعتي ودا بالأول بلعتي ودا عصوبات ولا تاريخنا من النت زي باللون انتهينا كتعت ولا ولدهم بقطعات زما زي ده كيف وش تاريخ ده أشياء هدي أب دفعنا ميديا هاريخ كان شعبيا خد عرب قال نمن كتجاجي قفل أبيك عين هذا اللو كي تجانه خلّو أستوعب كاتزارب حزب عمر
እስኻ ከም ሽሙ ከተልዕል እውን ዓቕሚ ዘለካ ከይመስለካ ውሽጥኻ ፈትሽ በኣኻ ዝጋገዕ ብዕሱብ ዝጋገዕ ኤርትራዊ እውን የለን ትራይኹን ቅድም ረዚን ታሪክ ህዝባዊ ግንባር ተወከስ ሳይ الحق ስለዚህ في خلاصة أود أن أشكر هذه مركز إعلامية وشكرا جزيلا للناس أنت وفريقك وأشكر الشعب الإريتري بمناسبة هذا العيد الكريم وعيد الاستقلال المؤازر فيها الشعب الإريتري وشوارعنا مليئة بالضحك وبسمات وربنا يخلي إريتريا حيا دائما وإلى الأبد وشكرا جزيلا ጽቡቕ ብጻይ በረኸት ብርሃን ብሌናይ ዝሃብካና ሓበሬታ ኣዝና ነመስግነካ ብስም ኩሎም ተኸታተልቲ ኤርትሪያን ሜድያ ኔትወርክ ዘለናዮ ቅንያት ሓደ ታሪካዊ ወርሒ ጉንበት ኢና ዘለና ከም ተቐዲምና እውን ዝበልናዮ ህዝባዊ ግንባር ሓፋሽ ህዝቢ ኤርትራ ፀገዮ ውድብ እዩ ዝበሎ ብጻይ ኣልኣሚን መሓመድ ስዒድ እቲ ብሓፋሽ ዝተፀገየ ውድብ ኣብ መወዳእትኡ ንሓፋሽ ህዝቢ ኤርትራ መሪሑ ብዝተነውሐ ቃልሲ ብዘይባእቲ ክቅያ ታሪክ ሰሪሑ ናይ 30 ዓመት ጉዕዞ ታሪክ ተጓዒዙ ልክዕ ኣብዚ ወርሓት እዚ ንህዝቢ ኤርትራ ናፅነት ዘጓናፀፈሉ እዋናት ኢና ዘለና ብቆንዲ እኳ እቲ ሓፋሽ ህዝቢ ኤርትራ ዝሰራሕ ታሪክ እንተኾነ ምዚ ረዚን በዓል ኣብ ወርሒ ግንቦት መበሰሪት ናፅነትና ዝኾነት ወርሒ ግንቦት ስለ ዘለና ብዓብዪ እውን ፅምብል ናፅነትና ንፅምብለሉ ቅንያት ስለ ዘለና እንታይ መልእኽቲ ብምትሕልላፍ ትዛዝም ከም ተወሳኺ ኣብቲ ዛዚምካ ፅንዕኻ ከም መለቀብታ ኣላ ክቕፅል እያ ጎኒ ጎኒ እውን እዚ ወርሓት እዚ እንታይ ዘዘኻኽረና ተኸታተልትና ልክዕ ኣብዚ ወርሓት እዚ እቲ ንህዝቢ ኤርትራ ብዘይባእቲ ን30 ዓመታት ዘሳቀየ ልዕሊ 120,000 ዝግመት ሰራዊት ደርግ ህዝቢ ኤርትራ ብለባም ኣተሓሓዛን ኣካይዳን ኣብዚ ቅንያት እዚ ኣብዚ ወርሓት እዚ ነቲ ዝረግፆ ዝሞቕሖ ዝጎፍዖ ዝነበረ እኽለማይ እናሃበዩ ክሳብ መገዲ ሱዳን ኣሳሊዎ ማዕርክ ክንደይ ናይዚ ህዝቢ እዚ ጭውነት ንምግላፅ ኢለ ኣብዚ ወርሓት እዚ ካብ ዝገበሮ ቅያዊ ታሪክ ንእግረ መንገዲ ኣውክእ ኣቢለ ዘለኹ ብቆንዲ ግን ናብ ብጻይ በረኸት ብርሃን ክመልሰኩም ኣብ መወዳእታ ምዛረዛን ዕለት ፅምብል ናፅነትናን ፅምብለላ ወርሒ ጉንበታት ተኣሳሲርካ ኣብ መወዳእታ እንታይ ትብል እብሎ ኣለኹ በረኸትና መልስኻ ኣነ ናፅነት ኤርትራ ወይ ሃገር ኤርትራ ንብሉ ዘሎ ከቢራን ተሓኪራን ከም ትነብር ጥርጥር የብለኝ ብወገን ህዝቢ ኤርትራ በዚ የማን ፀጋም ዝላኻዕን ዘሎ ወረ ወዲ ወረ ናይ ቢዝነስ ሚድያታት ፍቅረ ኩርናዕ ተኺልካ ናታዊታት ንማሕባት ኢልካ ትገብሮ ክንድህለል የብልናን ኤርትራ ስንዕትን ፅኑዕ ህዝብን ዘለዋ ልዕሊ ኩሉ በልሕን ማእዝኑ ኣፀቢቑ ዝፈልጥ ራእዩ መቲሩ ዝኸይድ መንግስቲ ስለ ዘለና ዮሃና ጥራይ ዝኽእል ዮሃና ደጋዲመ ዮሃና ነዚ መንግስቲ እዚ ምውናና ልዕሊ ኩሉ ኣዝና ዕድለኛታት ህዝቢ ኢና ይብል የማን ፀጋምና ሎሚ ብሙሉእ እንተሪኢኻ ምኽሪ ዝደሊ ጥራይ ኣብ ኤርትራ ዝመስል ኣፍሪካዊ ናይ ኣፍሪካ ሃገራትን ሎሚ ተበራቢረን ናበይ ይምና ኣለዋ እንታይ ዓይነት መርገፂ ክሕዛ ኣለዋ ፕሬዚደንት ኢሳያስ መዋዕሉ ይዛረበሉ ዝነበረ ኣንፈት ሒዞም ክጓዓዙ ጀሚሮም ኣለዉ ኣነ ሓንቲ ሱዳናዊ ሓደ ግዜ ቪድዮ ኢልያ ነይረ ኸይባ ተገይሩ ኣብ ሓደ ሰሚናር ሓደ ላዕለዋይ ኣካል ናይ ህዝባዊ ግንባር ዝተዛረበ እሞ ሰሚናሩ ምስ ወደአ كلمة التضامن يسمع نيرو إنني معجب جدا بشعب الثورة الإريترية وأن إذ لم كنت أكون سوداني أنا كنت أكون إريتري سوداني وغي نمبر إرتراو مهم كال عالمس أي مرسكن لأنه قد رأيت شعب صامت وثورة لها صيغة متينة ولذلك إذ لم كنت أكون سوداني أنا كنت أكون إريتري إلو كزارف سمعي بإذن مالتي سلازي إرتراو مخان مالت أزيخا تبهجو مننتي نزي مننت زخحجن الدلنيا يكون كانتراي بها إرتراو مننت زي ممراس نبي حقي تبديمكا يتمتص تبديمكا إرتراو مننت مالت كل زبهجو
ኩሉ ዓይነት ኳሊቲ ዘለዎ ህዝቢ ምስ መንግስቲ ነዚ ብምፅባእካ እንድሕር ተፃባእ ሃልዩ እምበር ተቋማሪ ተፃብቆ ኣይብሎነ ናይ ውልቂ ፍራስትሬሽን ዝኣትዎም ውልቀ ሰባት እዮም ዕድልካ ጥፊእካ ጥራይ እዩ ነቲ ስራሕ ታሪክ ሓፋሽ ህዝቢ ኤርትራ እንታይ መልእክቲ ተመሓላልፍ ብምክንያት ዝረዚን በዓል ልዕሊ ዝኾነ ሓይልታት ምክልኻል ኤርትራ እንኳ ሓጎሰካ ሚንታና ክብል ኣብ ቁርን ኣስሓይታን ኣብ ንፋስን ፀልማትን ዶባቱ ገጥ ኣቢሉ ናይ ብሓቂ ሃገራዊ ዒሱ ጥራይ ዘይኮነስ ኣብ ዶባቱ ሙሉእ ሙሉእ ተቆፃፂኡ ኮፍ ኢሉ ዘሎ ዮሃና እንኳ ሓጎሰካ ባሕሲ ልዕሊ ዝኾነ ግን ሞሳኻ ትሪእየሉ ግዜን ዘመን ይበረልታ ምክንያቱ ሓይልታት ምክልኻል ኤርትራ እንተዘይህልው ንሕና ኣይምነበርናን ክብርን ንቆስና ጥራይ ትብሎ ንክቡር ፕሬዚደንት ኢሳያስ ከዓ ዕድመ ጥዕና ይምነ የብሎ ምክንያቱ እስኻ ክትጓዝም ንበር ንሕና ክንነብር ኤርትራ ክትነብር ካብ ልዕሊ ከባቢ 60 ዓመት ዘጓሂልካ ኣላ ከዛ ሃገር እዚኣ ድኻምካ ዓስቢኹም ትረኽብሉ ጥርጥር የብለይ ዕድመን ጥዕናን ይሃብካ ጥራይ ዝምስሉ ክብርን ሞገስን ህዝቢ ኤርትራ ፅቡቅ ብፃይ በረከት ብርሃነ ብሌናይ ብስም ኩሎም ተኸታተልቲ ኤርትሪያን ሜድያ ኔትወርክ ኣዝና ኢና ነመስግነካ ናይቲ ብተኸታታሊ ኣብ ዘድልየና ሰዓታት እናፀዋዕና ሓበሬታኻ ትህብ ደጊምና ነመስግን ሎሚ እውን ኣብዚ መቐፀልታ ናይቲ ብተኸታታሊ ነቕርቦ ህዝባዊ ግንባር ኪኖ ብቓላት ብቋንቋ ግብሪ ዝዛረብ ፍጥረት ዝብል ንሸሞንተ ክፋላት ኣብ ዝሓለፈ ጌርና ሎሚ እውን መቐፀልታ ናቱ ኣብ ንኡስ ኣርእስቲ እውን ዘይነፅፍ ፅንዓት እዚ ህዝብን መሪሕነቱ ብዝብል ከነቕርቦ ፅንዓት ትሕዝቶ ኣብዚ ዛዚምና ኣለና ደጊምና ድማ ብስም ሰማዕትና ተኸታተልትና ነመስግነካ ባርከት ዝኸበርኩምን ዝኸበርክን ተኸታተልትና ክሳብ ሕጂ ፀንሐ ትሕዝቶና ኣብቲ ዘይነፅፍ ፅንዓት ህዝቢ ኤርትራን መሪሕነቱን ዝብል ትሕዝቶ በዚ ዛዚምና ኣለና መቐፀልቲ እውን ኣብ ዝቕፅል እዋን ሒዝናልኩም ክንመፅእ ኢና ዛዕባ እዚ ኣዝዩ ዝርዝራውን ክሰፍዕ ዘለውን ስለ ዝኾነ በዚ ኣብ ቀፃሊ የራኸበና ንሕጂ ፀንሐ ትሕዝቶ ብዝንዛዝም ንኩሉ ህዝቢ ኤርትራ ውሽጢ ሃገርን ወፃእን ድማ ርሑስ ቅንያት ናፅነት እንኳዕ መበል 34 ፅምብል ናፅነትና ክንፅምብል ኣብቅዓና ንብል ኣብ መወዳእታ እውን ነዚ ብቐፃሊ ነቕርቦ መደባት ካብ ኤኤምኤን ጥራሕ ዘይኮነ ካብ ኤኤምኤን ተቐቢሎም ንዘጋውሑን ናብ ኩሉ ሓፋሽ ከም ዝበፅሕ ዝገብሩ ዘለዉ ካልኦት ሚድያታት ክጥቀሱ እውን ስለ ዝግብኦም በዚ ኣጋጣሚ እዚ በዓል ጆርጆ ድራር ሶሎ ሜድያ ማዕበል ካልኦትን ዘይጠቐስናኩም ኩልኩም ኣካላት ናይ ሜድያ ተቐቢልኩም ነዚ ኣምፕሊፋይ ኣብ ምግባር ዝገብሮ ዘለኹም ስራሕ ብጣዕሚ ዝናኣድዩ ክትምስገኑ እውን ስለ ዝግባኣኩም ብስም ኩሎም ተኸታተልትና ነመስግን ኣብ ዝቕፅል ብካልእ ትሕዝቶ ክንራኸብ ኢና ኣብ 10 ሰዓት ናይ ዝውን ኩልኩም ተኸታተልትና ነዚ መደብ እዚ ከምቲ ኩሉ ግዜ ትገብሮ ሼር ላይክ ሳብስክራይብ ምባል ኣይትረስዑ ምሳኻትኩም ፀናሕኹ ብምድላውን ብምቕራብ ዝመደብ ዮናስ ኣብርሃም እየ ምስ ሰኣልቲ ዝመደብ ብፀጋማይ ጎኒ ዘላ ሰኣሊት ሳባ መሓሪ ከምኡ ድማ ፊት ንፊተይ ዘሎ ካልኣይ ሰኣላይና ቢንያም ንጉሰን ኢና ክሳብ ኣብ ካልእ እዋን ብካልእ ትሕዝቶ ንራኸብ ኣብ ዘለናዮ ሰላም ፀፎነ ቀነ ንኩልና ኣዝና ነፍቅረኩም ጀጋኑ ደቂ ኤረይ ወትሩ ዓወትና ሓፋሽ ቻው